ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብል ጎደሎ፣ ናጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጊና ቤሎ፣ ናበይ ናቕፋ ሕጊና ቤሎ። ይካሎ ጅግና ይካሎ። ድምፂ ለዛ ይወሳዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባባ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ስምረት ምስግና ነምበር 1። ኢሳቅ ኣብርሃ ነምበር 2። ሚሉ ኦይል ነምበር 3። ገነት ወልዳይ ነምበር 4። ሰላም፣ ሰላም፣ ሰላም። ኣብ መጋቢት ወዘ ካብታ መደብ ንቁጡብ መጥቃዕቲ ንግብግብ። ንጭራሽ ፍጻመ ዘላዝብ ይከኣሎ ከደቢ ዘበዘብ። ይከኣሎ ከደቢ ዘበዘብ። ሓመድ ቤና ደው ንኸርክብ። ይከኣሎ። ሓመድ ቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ቡምባ፣ ዕርዲ ቴስታ ዘንቆልቁል ምሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና። ለንደን ጓል ነምበር 4። ባና ናጽነት። ሰላም፣ ሰላም። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕተን ሰዓታ፣ ኣብ ዓበትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ በሲዎም ዶ ዓሪብዎም ጸሓይ፣ በሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ገዲፍና ወሊዑ ፋና። ባና ናጽነት ገዲፍና ወሊዑ ፋና። ባና ናጽነት ገዲፍና ወሊዑ ፋና። ባና ናጽነት ገዲፍና። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጹ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ንሰላም ዝኸበረ ዋጋ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ከምቲ ልሙድ ሰላም ከም ትብሉ ሕጂ እውን ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ከምቲ ልሙድ ነቐፌታ፣ ነብሰ ነቐፌታ ወይ ከዓ ርእይቶን ሕቶን ኣብዚ መደብና መደብ ደቂ ሓደ ልቢ ዘለኩም ክኸውን እዩ። ምኽንያቱ እዚ ዘለናዮ ወርሓት ዛዛቢ ስለ ዝኾነ ናበይ ገጽና ከም ንኸይድ ዘለና እውን ኣይንስሕተኩን ኢና እሞ ሎሚ እዛ ንነብረላ ዘለና ወይ ከዓ እዛ ዝሓለፈት ዓመት ዛዚምናሲ ካልእ ሓዳሽ ዓመት ትውለደላ ዘላ 2020 እዩ። ስለዚ ዛዛሚ ነቐፌታ፣ ነብሰ ነቐፌታ ኣብዚ መደብና ዝተራእየ ጉድለት ይኹን ኣወንታ ወይ ኣሉታ፣ ሕቶ ወይ ርእይቶ ንኹሉ ሓፈሻ ጠቕሊልኩም እንተለኩም ኣብዚ መደብና፣ መደብ ደቂ ሓደ ልቢ፣ ወልካም ብደሓን ምጹ። ሎም ምሸት እዚ ክኸውን መደብና። ኣይንሕመቕ ፈይፈይ ኣብ ምባል ከኣ ሕራይ። ስጋብ ኣብ ሃይ ትብሉኒ። መበራበር እስኪ ከምዚ ግበርዎ እስኪ ነዚ ሕቖኹምሲ። ውይ፣ ውይ። እ? ሸይ። ኣይሓንክስዎ ግን ኣበይ እሞ ትኸድዎ ኮንኩም በዓል ሓሳብ። ሸብ፣ ሸብ። ኣይሕግዝ። ሰላም ኩልኩም ብሕጂ ትኣትዉ ዘለኹም ኤሪትርያን ሽኮር፣ ፍጹም ሕድራይ፣ ኑሃ፣ ወድባዓጆ። ዘውዲ ገብረ ኣምላኽ፣ ጀሚል ዓብዱልዋስዕ። ቸብል። ወድሓስ ተስፋ ማርያም፣ ኩልኹም ከም ሕጂ ትኣትዉ ዘለኹም ሰላም ሰላም። ጓል ጊላይ ሸይ። ከመይ ነበረታ? ሄይ! ወልደ ሚካኤል ወልዳት፣ ላይቭ ሰላም ሓቢቢ። ርገጽ ተወዲ። ሽም። ኣስሎ። መብርሃ ተወልደ መጸጋይ። ሰላም፣ ሰላም፣ ሰላም ኩልኩም። ሰላም፣ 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 ሰላም። ሕራይ ክደግመልኩም፣ እቶም ሕጂ ትኣትዉ ዘለኹም ንግዜና ክንጥቀመሉ፣ ኣብዚ ዘለናዮ ዓመት ዛዛሚ ነቐፌታ፣ ነፍሰ ነቐፌታ፣ ርእይቶ ወይ ሕቶ ኣብዚ መደብና መደብ ደቂ ሓደ ልቢ ዘለኩም፣ ስለዚ ዌልካም ከምቲ ልሙድ ኣብቲ ኢንባክስ ሃይበሉኒ። ስለዚ ሎሚ ምሸት እዛ ዝነበርናላ ዓመት ቅልዕ ኣቢልናሲ ዳርጋ ስካላ ግብር ኣቢልና ኣለና። መቸም ካብ 19 ዝነበረስ ናብ ምሉእ ቁጽሪ 20 20 ንበጽሕ እንዲና ዘለና። ኣብዚ ዝሓለፈ ምናልባት ኣብዚ መደብና 1100 ጉድለታት ክህሉ ክእል እዩ፣ ክእረም ዝግብኦ ወይ እውን ኣወንታ እንተኾይኑ ኸኣ መሊስና ክንድርዖ ዝግብኣና ኣብዚ መደብና መደብ ደቂ ሓደ ልቢ ዘለኩም ዝኾነ ይኹን ርእይቶ ወይ ሕቶ ወይ ነቐፌታ፣ ስለዚ ከምቲ ልሙድ ሃይ በሉኒ ኢኹም። ኣነ ኸኣ በታ ትፈልጥዋ ገይረ ከእንግደኩም ማለት እዩ። ስለዚ ሕጂ ናብቲ ኢንባክስ ክኸይደ ሃይ ክትብሉኒ ተስፋ ገብር። እቲ ግዜና ክንጥቀመሉ ናይ ሓደ ሰዓት ፕሮግራም እዩ ዘለና። ኣብዚ ግን ሳምና ሳምና ክንማሰል ኣለና። ሓቀይ ድየ? ሓራይ እንድዓር ሃይ ዝበልኩም ኣሊኹም፣ ግን ካብ ሕጂ ሃይ በሉኒ፣ ብዙሕ መሰጅ ዘይተነበበ ስለ ዘለኒ ሃይ በሉኒ ኢኹም። ኣብዚ ብሓፈሻ ክንገብሮ ዝግባኣና ከም ርእይቶ፣ ሕቶ እንተሎ፣ ነቐፌታ እውን ብዓቢኡ እንተሎ፣ ካብ ንበይንኻ ፍልይ ኢልካ ከምዚ እንድዩ፣ ከምዚኣ እንድያ፣ ከምዚ እንድዩ፣ ከምዚኣ እንድያ፣ ከምዚ እንድዩ፣ ከምዚኣ እንድያ፣ ከምዚ እንድዩ፣ ከምዚኣ እንድያ። መቸም እታ ዘመንና ዘለናያ ትፈልጡ እያ። ኣበይ ገጻ ከም ትኸይድ ደላ፣ ካብ ሓቂ ሓሶት ዝፍተወሉ፣ ካብ ቁም ነገር ሕሜታ ዝነግሰሉ፣ ኣብ ገጹ እዩ ዘሎ እቲ ዘመን። እቲ ዘመን ሕጂ እንታይ እዩ? ፊት ንፊት ማለት እዩ። ፊት ንፊት ሕጂ እንታይ ክኾን ኣለዎ? ኖ፣ ሎማዓንቲ ኤሪትርያን ሽኮር ከም ዘለኪ፣ ሄኖክ ከም ዘለካ፣ እዚ ከምዚ ክስቶ ኣለዎ፣ ኣነ እውን ከምዚ ከምዚ ከለኒ እሞ ከምዚ ክንገብር ንኽእል ኢና። እዚ ንምንታይ እዩ? ኩሉ ግዜ ብኸመይ ከም ዝንበር ማሕበራዊ ህይወትና ንመጻኢ ድልድል ንሰርሓሉ ወይ ንመጻኢ ወለዶኻ ድልድል ነሰጋግረሉ ባህልን ስነ ምግባርን ታሪኽን ምኹስኳስ ስለ ዝኾነ ኣብዚ ኣተኲርና ሃይ በሉኒ። ሕጂ እውን ደጊመ ዕድል ንዓኹም ክበኩም እየ ማለት እዩ። ሃይ ዝበልኩም ግን ስጋብ ሕጂ የለኹምን። እቲ ቅድም ቀዳድም ግን ንዓኹም እዩ ክኸውን ዘለዎ። ምኽንያቱ እስኹም ከይጀመርኩም ክጅምር ማለት ዘበት። ምኽንያቱ ቻርጅ ይገብር እየ ዘለኹ። ቻርጅ ስለ ዘይገበርኩ እንታይ ክገብር ኣለኒ? ኣነ ዓቕልን ትዕግስትን ክገብር ኣለኒ ማለት እዩ። ወዲ ሓይላስ ዓሰብ ሰላም ኩልኹም እቶም ሕጂ ትኣትዉ ዘለኹም መጀመርያ ሃይ በሉኒ። ሃይ እንተ ኢልኩምኒ እታ ዝበለጸት ትኸውን ማለት እዩ። ሓራይ በዓል ሓንቲ በትሪ ደውለለይ ትብል ኣላ። ናብኣ ከሕልፈኩም እየ። ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ሄሎ፣ መርሓባ ብጸይቲ ዘውዲ፣ ከመይ ኣምሲኺ? ከመይ? እንታይ እዩ? በይኑ ድወለኒ ኣሎ። እሞ እተን ኣነ ዝድውለልኪ እቲ ኮኔክሽን ናትኪ ደኺሙ ኣጥፊኤ ክድውለልኪ ከም ብሓድሽ ወይ ስኺ ደውሊ። ጠጠው ኢሉ ዶ ሕጂ? መርሓባ፣ መርሓባ። ሕጂ ጽቡቕ ኣሎ መስለኒ። ቀጽሊ በሊ። ሕራይ ንሰምዓኪ ኣለና ንሕና። ቀጽሊ። ሕጂ ትሰምዓኒ ዘለኻ? እወ፣ ንሕና ንሰምዓኪ ኣለኹ፣ ኣነ ካብ ቀደም ኣትሒዘ። መርሓባ፣ መርሓባ፣ መርሓባ ብርሃን ገጹ። ሕሽየት፣ ሕሽየት፣ ሕሽዮ በዓል ሓንቲ በትሪ። ሕራይ። ቀጽሊ። ድገመኪ ኣሎ መስለኒ። በል፣ ርሑስ በዓል ሓድሽ ዓመት፣ ርሑስ በዓል ልደት ይግበረልና ንኹልና። ኣሜን። ደቂ ኤረይ፣ ኣናብስ ምስ ዋዕሮታት። ኣሜን፣ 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 ኣሜን። ጽናሕ፣ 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 መስመር። መስመር ናታ ይድገም ስለ ዘሎ ሕጂ ጽቡቅ ክመጽእ ተስፋ ገብር። መርሓባ በዓል ሓንቲ በትሪ። መርሓባ፣ መርሓባ በዓል ሓደ በትሪ። ሕጂ ቀጽሊ። እኮ ሕጂ ጽቡቅ ኣሎ መስለኒ። እወ፣ እወ፣ ቀጽሊ። ደጋገመ ክጸኒሑ። እወ፣ ግርም፣ ግርም፣ ርሑስ በዓል ሓድሽ ዓመት፣ ርሑስ በዓል ልደት ይግበረልና ንኹልና። ኣሜን፣ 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 ኣሜን። ዓመተ ሽሻይን በረኸትን ይግበረልና። ሓጽብታትና መሊኡ ዝፈስስ፣ ወሓዝታትና ናብ ንቡር ዝምለስ ናይ ቀደም ይግበሮ። ኣሜን፣ ኣሜን፣ ኣሜን። ንመን ኢልዎ ፈጣሪ? ቆፎታትና ብእኽሊ ዝመልእ፣ ንህብታትና ዚል ዝብልሉ፣ ጥሪትናን ከብትናን ላምናን ዝተብሃሉ፣ ጸባ ከም ናይ ቀደምና ንሰትየሉ ዘበን ይግበረልና፣ ሰናይ ዘበን። ኣሜን። እወ፣ እቲ ክኾነልና ኢኻ፣ ክኾነልና እዩ፣ ናይ ግድን እዩ። ምኽንያቱ ዝሰርሕ፣ ዝጽዕር፣ ዝሰርሕ፣ ዝተክም እግዚኣብሔር ኣምላኽ ከዓ ኩሉ ግዜ ጻምኡ ናይ ግድን ይህቦ እዩ። ክኾነልና እዩ ከዓ ብርግጽ ክኸውን እዩ። ኣሜን። እዋ። ሕጂ ነቐፌታ፣ ነብሰ ነቐፌታ ጽቡቕ እንድዩ። ኣብ ዝኾነ ይኹን፣ ዓመት ናብ ዓመት ክንሰግር እንከለና፣ እቲ ክንገብሮ ዝግብኣና ኢና ኩሉ ግዜ ክንገብር ዘለና ማለት እዩ። ሓባይ ኣትሒዝካ ማለት እዩ ኩሉ። ሕጂ ኣነ ዝብል፣ እንታይ ኣሎ ኣብዚ መደብና እኳ ነቐፌታ የድለየኒ ሓቂ ዘረባ። ጽቡቅ ቀጽሎ እየ ክብለካ ዝደሊ ከምዚ ዘለኻዮ፣ ግዜኻ እንዳወፈኻ ኣብ ስራሕ ውዒልካ ከይዕረፍካ ደኺመ ከይበልካ ከይተሓለልካ ትገብሮ ዘለኻ እሞ ዋላ ሓንቲ ዓስቢ ዘይብልካ ማለተይ ዓስብኻ ሲ ዋላ ሓንቲ ሃገራዊ፣ ግቡእካ እዩ ማለት እዩ። ዋላ ግቡእካ ደኣ ኮነ እምበር ንሱ እዩ ካልእ ዓስቢ ይብልካ ማለት እዩ ትገብሮን ትደኽሞን ዘለኻ። ከመስግነካ ደሊ በቲ ኩሉ ዘይሕለል ጻዕርታትካ ማለት እዩ። Thank you. ካብዚ ቀጺለ፣ እንታይ እየ ክብል ዝደሊ፣ ነዛ ሓድሽ ዓመት እስከ ንማባጻዕ፣ እስከ መብጽዓ ንእቶ። እዚ ኣብ መንጎና ንሕድሕድና ንገብሮ ዘለና፣ መጥቃዕትታት ሃገራውያን ክንብል እንከለና መን እዩ ሃገራዊ? እንድሕር ኢልካ ኩልና ካብቲ ውሽጢ ኤርትራ ዝመጻእና ዜጋታት ናይቲ ሃገር ብምሉኣትና ኤርትራዊ መንነት ዘለና ኤርትራውያን ኢና ንሕና። ሕጂ ሃገራውያን ኤርትራውያን እንድሕር ኮይንና ናይ ገዛእ ርእስና ክብርታት ኣለና። ንሕና ክብርታትና ሓሊና እቲ ሃገራዊ ክብርታትና ዓቂብና እቲ ባህልታትና ይኹን እቲ ልምድታትና ይኹን ነንሕድሕድና ተኸባቢርና ክንከይድ ከለና ጥራይ ግርማና ካልእ ግርማ የብልና። ንሱ እዩ ከዓ ደቂ ሓደ ሃገር ደቂ ሓደ ልቢ ዘብለና። ካልእ ግን ኣብ ውልቃዊ ጉዳያት ናይ ደቂ ሰባት ኣቲኻ ኣብ ዘይምልከተካ ጉዳይ ኣብ ዘይትፈልጦ ኣነ ሓንቲ ትገርመኒ ኣብዚ ፌስቡክ ኩልና ሲ ካብ ዝተፈላለየ ሃገራት ንቕመጥ ዋላ ኣብተን ዘለናየን ሃገራት ከማን ኣብ ዝተፈላለየ ከተማታትን ገጠራት ናይተን ዘለናየን ከተማታት ኢና ሃገራት ኢና ንነብር። ኣይንፋለጥ ኢና መብዛሕትና። ኣበይ ኢና ንፋለጥ? ኣብዛ ፌስቡክ ኢና ንፋለጥ ማለት እዩ። እንታይ እዩ ዘራኽበና ዘሎ? እቲ ሃገራዊ ዕማም ወይ እቲ ሃገራዊ ቃልሲ። ንሕና ናይ ሓባር ዕላማ ስለ ዘለና እቲ ናይ ሓባር ዕላማ ጥራይ ብሓንሳብ ከኺደና ዝኽእል ሃገርና ንፈቱ። ሃገርና ንፈቱ እኮ ሓንቲ ክትርድኣኩም ዘለዋ ሓደ ሃገሩ ዘፍቅር ሰብ ህዝቡ ስለ ዘፍቅር ኢኻ ዋላ ሓንቲ ትርጉም የብሉን። ህዝብኻ ስለ ዘፍቅር ኢኻ ንሃገርካ ተፍቅር። ህዝብን ሃገርን ክልተ ነጻጺልካ ክረኣዩ ዘይግብኦም ናይ ሓደ ኣካል እዩ። ምኽንያቱ እቲ ህዝቢ እዩ ነታ ሃገር ሃገር ዘብላ እምበር ብዘይ ህዝቢ ሃገር ጠጠው ክትብል ኣይትኽእልን እያ። ንሕና ህዝብና ስለ ነፍቅር ኢና ነንሕድሕድና ፍቕርን ስኒትን ስለ ዘለና ከዓ ኤርትራ ሃገርና ትንበረልና ንብል፣ ኤርትራ ሃገርና ትዓምበልና ንብል፣ ኤርትራ ሃገርና ትስስነልና ንብል ክንብል ከለና ንህዝቢ ኤርትራ ማለት ኢና። ነቲ ኣብ ውሽጢ ዝነብር ህዝቢ ዋላ ነዚ ኣብ ደገ ተሰዲዱ ዘሎ ህዝቢ ብሓባር ማለት እዩ። እንድሕር ናይ ብሓቂ ሃገርና ነፍቅር ኮይና፣ እንድሕር ናይ ብሓቂ ንህዝብና ነፍቅር እንድሕር ኮይና፣ እንታይ ደኣ ኮይንና ነንሕድሕድና ኣብ ዘይድለ ነገራት ብጉጅለታት ተጠርኒፍካ እሞ ብሕሜት እሞ ዋላ ሓንቲ ቅርጽታት ከይሓዝካ ቅርጺ ዘይብሉ ነገር ብይመስለኒ ዶ ኮን ይኸውን ኢልካ ናይ ሰባት ጉዳያት ከተፍልጥ ኢልካ ለይትን ቀትርን ከይደቀስካ ምሕዳር ክትሓሚ ብግሩፕ ተጠርኒፍካ ሰባት ከተጥቅዕሲ እንታይ ኣምጽኦ? እዚ ከምዚ ዝኣመሰለ ተግባራት ነውሪ ስራሕ ስለ ዝኾነ ንዝመጽእ ዘሎ ዓመታት ኣነ ዝብል ክንልብም ኣለና። ንሕና ኣለውና። መን እዮም ጸላእትና እንድሕር ኢልካ፣ እቶም ናትና ጽቡቕ ሱም፣ እቶም ናትካ ጽቡቕ ዘይምነዩ ከም ሃገርን ከም ህዝቢ ክብሉ ዘይደልዩኻ፣ ቀንዲ ጸላእትኻ ንሶም እዮም። ነዞም ጸላእትኻ ጥራይ ኢኻ ህዝብኻን ሃገርካን ተስክም እንተኾይንካ፣ ብሓንሳብ ተጠርኒፍካ ብስሙር ልቢ ማለት እዩ፣ ከተጽንዖም፣ ከተጥቅዖም ትኽእል፣ ዋላ ክትምክቶም ትኽእል። ተጻብኦታት ኣብ ልዕሊ ህዝብና፣ ኣብ ልዕሊ ኤርትራ እንድሕር ኢልና ማለት እዩ። ተጻብኦ ኣብ ልዕሊ መንግስቲ ኤርትራ እንድሕር ኢልና ማለት እዩ። ገና እቲ ተጻብኦ ኣብ ልዕሊ መንግስቲ ኤርትራ፣ ኣብ ልዕሊ ህዝቢ ኤርትራ መልክዑ እንዳቐጸለ፣ መልክዑ እዩ ዝቕይር ደኣ እምበር ክቕጽል ኣሎ። መልክዑ ቀያይሩ ክመጽእ ከሎ ከ ንሕና መልክዕና ቀያይርና ከዓ ነቲ ዝመጸና ዘሎ ተጻብኦታት ክንገጥሞ ይግባኣና ማለት እዩ። ዲጂታል ወያነ ይኣክል መጺኦም፣ ይኣክል ፈሺሎም፣ ይኣክል ኢሎም ተሪፎም። ሕጂ ከ እንታይ እዮም ዝገብሩ ዘለዉ? ካብቲ ዝገርመኩም ሕጂ እንታይ ይገብሩ ኣለዉ? ደቂ ኣንስትዮ ኤርትራውያን ኣብ ሰውራ ዓቢ ተራ ስለ ዝነበረ ናብቲ ገድሊ ነቲ ገድሊ ክዕውትኦ ዝኸኣላ ዝያዳ ደቂ ኣንስትዮ ስለ ዝኾና 35 ሚእታዊት ናይቲ ሰራዊት ዋላ እውን ሓፋሽ ውድባት ዝኾና ኣብ ዝተፈላለየ ንጥፈታት ንናጽነት ኤርትራ እውን ዝገበራ ኤርትራውያን ደቂ ኣንስትዮ እየን። ሃገር ዘውሓሳ ኤርትራውያን ደቂ ኣንስትዮ እየን። ንመንግስቲ ኤርትራ ጠጠው ኣቢለንኦ ዘለዋ ወይ ንህግደፍ ጠጠው ኣቢለንኦ ዘለዋ ደቂ ኣንስትዮ እየን። ደቂ ኣንስትዮ ስለ ዝኾና ዓቢ ታሪኽን ጅግንነትን ዝሰርሓ ዘለዋ ኣብ ውሽጢ ኤርትራ፣ ኣብ ደገ፣ ኣብ ውሽጢ፣ ሕጂ እውን ኣነ ይነግረኩም ኣለኹ ኣጊደ፣ ንደቂ ኣንስትዮ እንተወዲብካየን፣ ንደቂ ኣንስትዮ እንድሕር ጠርኒፍካየን፣ ብደቂ ኣንስትዮ ጌርካ ንመንግስቲ ኤርትራ ክትኣልዮ ትኽእል ኢኻ። ወይ ንኤርትራ ናብ ሕንፍሽፍሽ ከተእትዋ ትኽእል ኢኻ። ወይ ናብ ኤርትራ ከምተን ካልኦት ሃገራት ዘይኮና ዘለዋ ክትገብረን ትኽእል ኢኻ ኢሎም ደቂ ኣንስትዮ ኤርትራውያን ብዝተፈላለየ ክውድቡ ንርኢ ኣለና፣ ንሰምዕ ኣለና። ሓደ ክልተ ሸተት መተት ዝበላ እውን ኣይሰኣናን እኮና። ብከምዚታት ሕጂ እቲ ሜላ እዩ ዝቕየር እምበር እቲ ተጻብኦ ገና ቀጻሊ እዩ ዘሎ። ሕጂ ንሕና ነተን ዓበይትን ፍሉያትን ናይ ቅድሚ ሕጂ ዝነበራ ጸላእትና ደቂ ኣንስትዮ ዋላ ማለት ዘይኮነ፣ ዘውዓ ኢልካ ጭሩም ሜሮን እስጢፋኖስ ኢልካ ካልኦት ካልኦት ዘለዋ ኣዝየን ተቓወምቲ ኮና ገለ ኮና ምእንቲ ከብደን ዝኽድና ከሰንቲ ለቕለቕቲ ደድሕሪ ጸዓዱ እንዳኸዳ ገንዘብ ዝልምና ዝኣርያ መንግስቲ ኤርትራ እየን እዚኤን። ሕግን ስርዓትን ዘይፈልጣ ጽዩቓት እየን እዚኤን። ዋላ ሓንቲ ካልእ ታሽምታት የብለንን። ግን ኣብዚ ዝኸይድ ኣሎ ከምዚ ማለት እዩ። ሓፋሽ ውድባት ናይ ህዝባዊ ግንባር ዝነበራ ኣርቲስት ደቂ ኣንስትዮ ዝነበራ ይኹና ኣብ ዝተፈላለየ ነገራት ዝረኣያ ደቂ ኣንስትዮ ንዕአን ንምውዳብ ዝተፈላለየ ተቃወምቲ ናብ ሃብቲ ጉጅለታትን ካልእን እንዳገበርና ሕጂ ዝጀማምር ዘሎ ጉዳያት ከነስተብህለሉ ዝግባኣና። ብዘይካ እዚ እውን ንመንእሰያትና ዝያዳ ዝደናገር ብቐሊሉ ዝደናገር ተባሂሉ ከዓ መንእሰይ፣ እቲ መንእሰይ ወለዶ ንምድንጋር ከዓ ስልትታት ኮታ ስልትታት እንዳቀያየርካ ሓደ ክፍሽል ከሎ እቲ ካልእ፣ ሓደ ክፍሽል ከሎ እቲ ካልእ፣ እቲ ተቃውሞ ቀጻሊ እዩ ማለት እዩ። ከም ሕጂ ኣብዚ ናይ ሰላም እዋን ዝነበሩሉ፣ ኣብዚ ናይ ኖበል ፕራይዝ ምርጫ ዝተዋህበሉ እዋናት ዶክተር ኣሉሲ ተቃውሞታት ኣብ ልዕሊ መንግስቲ ኤርትራን ኣብ ልዕሊ ህዝቢ ኤርትራን ኣርእየን። ስለምንታይ? በዓል ፈረንሳይ እቲ እተን ዝበዝሓ መራሕቲ ናይ ኣፍሪቃ ዝቐንጸለት ሃገር እያ። እቶም ንለውጢ ኢሎም ዝተበገሱ 22፣ 23 ዝኾኑ መራሕቲ ናይ ዝተፈላለየ ሃገራት ኣብ ኣፍሪቃ ዝቐንጸለት እንተልያ ፈረንሳ እያ። ምክንያቱ በዓል ፈረንሳይ ዝኣመሰላ ሃገራት ዝኾና ካልኦት ብዘይ ሳልሳይ ዓለም ወይ ከዓ ብዘይ ህዝቢ ኣፍሪቃ ክነብራ ስለ ዘይክእላ፣ ህዝብን ንብረትን እንዳዘመትካ ናይ ህዝብታት ስለ ዝነብራ፣ ከምኣተን ዝኣመሰላ ካልኦት ተሓባበርተንን ገና ምዕራባውያን ወይ ሶማላውያን ሃገራት ንብረት ሰብ ዝለመዱ ብዘይ ብዓና ክነብሩ ዘይክእሉ፣ ገና ሕጂ እንታይ ማለት እዩ? ነቲ ንሕና ንኸዶ መገዲ፣ ነቲ ንሶም ዝደልይዎ መገዲ ገና እቲ ተጻብኦ ይቕጽል እዩ ዘሎ ማለት እዩ። ሕጂ ንሕና ተጻብኦታት ኣብ ልዕሌና እንዳቐጸሉ ከሎ፣ ኣብ ክንዲ ውሽጡን ውሻጢኡን ፈሊጥና እንታይ እዩ ከመይ ኢልካ፣ ኣብ ክንዲ ብሓደ ፍጥነት ህርመት ሃገርካን ህዝብኻን ምክልኻል እንታይ ንገብር ኣለና ማለት እዩ? ነንሕድሕድና ኮፍ ምብህሃል ኣብ ዘይድሊ ነገራት፣ ኣብ ዘይድሊ ጸርፍታትና፣ ኣብ ዘይድሊ እንድሕር ንሓደ ሰብ ክትሪኦ ዘይትደሊ ኮይንካ ኣብ ተወዲኡ ማለት እዩ። ስለምንታይ ብሎክ ጌርካ ኣለኻ? ክትሪኦ ኣይትደልን ኢኻ፣ ድምፂ ክትሰምዕ ኣይትደልን ኢኻ፣ ኣኺሉ ማለት እዩ። ድሕሪኡ ብዛዕባ ሰብ ኣልዒልካ ትዛረበሉ ምኽንያት የብልካ፣ ተወዲኡ ማለት እዩ። ኣብ ዘይንፈልጦ ጉዳይ ኣቲና እንተዘይተዛረብና ዝሓሸ እዩ። ኣብ ዘይምልከተና ጉዳይ ኣቲና ዝሓሸ እዩ። ውልቃዊ ማሕበራዊ ጉዳያት ናይ ሰባት ንዕኦም ምምልከት ኣብ ከምኡታት ኣቲና እውን እንተተዛረብና ዘይሓሸ እዩ ዝብል ኣነ። ሕጂ ንዝመፅእ ዘሎ ዓመት ቁሩብ እስከ እቲ ኣተሓሳስባና ኣርቅቕ ነብሎ፣ ቁሩብ እቲ ኣተሓሳስባና ኣስፍሕ ነብሎ በሃሊት እየ ኣነ። ነንሕድሕድና ፍቕርን ስኒትን ሰላምን ይፍጠረልና። ኣሜን። ንሕና ሓደ ህዝቢ፣ ደቂ ሓደ ሃገር፣ ብዙሕ ከቢድ ተፃብኦታት ኣብ ልዕሌና ዘሎ ህዝቢ ኢና። ሕጂ ነዚ በዲህና ክንወፅእ ከዓ ናይ ግዜ ሕቶ እዩ። እናማዕበለ ክኸይድ እዩ። እዎ ንሪኦ ኣለና፣ ይምዕብል ኣሎ። ኣብ ባይታ ዘሎ ነገራት ንሪኦ ኣለና፣ ግን ሰንከልከል ኣይክሰኣንን እዩ ማለት እዩ። ዝተፈላለዩ ነገራት ክንርኢ ከለና ነንሕድሕድና እንተተዓላለና ብፍጥነት ብመስልጢ ብሓንሳብ ሃገርና ተኾሊዓ ኣብ ዓለም ትሪእሉ፣ ንሕና ንሃገርና ተመሊስና ተሓቢና ኮሪዕና ንነብረሉ፣ እቶም ኣብቲ ውሽጢ ሃገር ዘለዉ ህዝብና ከዓ ተሓጒሶም ቀሲኖም ዝነብሩሉ ዓመታት ምእንቲ ክመፅእ ናህና ተራ እውን ናይ ደገ ሓይሊ ተራ ቀሊል ስለዘይኮነ ከምቲ ኣቐዲመ ዝገለፅክዎ እሞ ሃየ ኣይንሕመም፣ ንስኒት፣ ንሰላም፣ ንፍቕሪ፣ ንሓድነትና ንምድልዳል ኢደ ኢድካ ንበል። ኤረይ ኣናብስ ምስ ዋዕሮታ ትብል። እዚኣ ወደሓንኩም። እንደገና ርሑስ ሓድሽ ዓመት ርሑስ ልደትን ይግበረልና። 2020 ዓመትና እያ። ዓመተ ሽሻይ፣ ዓመተ በረኸት፣ ዓመተ ጸጋ፣ መዓር ናይ ዓድና ከም ቀደምና፣ ጠስሚ ናይ ዓድና ከም ቀደምና፣ ጸባ ናይ ዓድና ከም ቀደምና ንሰትዮ ንበልዖ ንበልዖ። ስለዚ ኣብ ሓድሽ ዓመት ግን ዕድል ዝሃብካኒ በዓል በትሪ ሓወይ ተሃብካ ክብል። ኣነ እውን ኣዝየ የመስግነኪ ብፀይቲ በዓል ሓንቲ በትሪ። ብስመይን ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ይብፃሕኺ። የቐንየለይ። መርሓባ፣ መርሓባ፣ ብሩኽ ምሸት። መርሓባ። ብሩኽ ምሸት። እንጆኻ። ሕራይ፣ ካልኦት እውን እንተለኹም ክበኩም ይዕድል። ዳንኤል ኣሕመድ ዑስማን ዕድል ሃበኒ ትብል ኣለኻ። ኣብዚ ግን የለኻን። ኣብቲ ፕራይቬት ናተይ ሃይ በለኒ ዕድል ክበካ ኣሕመድ ዑስማን። ኣብዚ ግን የለኻን ማለት እዩ። ጁን ዕድል ንዓኹም ክበኩም። ነቐፌታ፣ ሕቶ፣ ርእይቶ ኣብዚ መደብና መደብ ደቂ ሓደ ልቢ ዘለኩም ወይ ከዓ ጀነራል ዓመታዊ ክንገብሮ ዝግባኣና ከምዚ ብፀይቲ ዘውዲ ክትብሎ ዝፀንሐት እንተለኩም ናፃ ዕድል ንዓኹም ክበኩም ቅድሚ ኣነ ምጅማረይ ማለት እዩ። ስለዚ ሲ ሃይ በሉና ኣብዛ ኣተኪርኩም ወይ ኣተኪርክን ክትገልፃ ወይ ክትብልዎ ትደሊ እንተለኩም ማለት እዩ። ዝያዳ ነቐፌታታት እንተለኩም እውን ፅቡቅ እዩ። ብፍላይ ኣባይ ወይ ኣብዚ መደብና ዘሎ ማለት እዩ። የለን እሞ የለን፣ ጠቕላላ ወዲኹም ወላ ፀርፊ የለን ወላ ትፃረፉ እንተለኹም ዕድል ክበኩም። ምክንያቱ መዛዘሚ ዒላ መዛዘሚ ዓመት እንዲ ወላ ትፃረፉ የለኹምን። ሕራይ፣ ምናልባት በሉ በዓል ሓንቲ በትሪ እኳ ወዲኣቶ እንድያ። ሕጂ ኣብዚ ዝሓለፈ እንድሕር ነቐፌታ ዘይብልኩም ኣነ ከይነቐፍኩ ምሕላፍ ኣይፈቱን እየ፣ ርእይቶ እውን ምዝራብ ፈቱ እየ። ከምኡ ግዲ ኮይኑ ባህረይ ነቐፌታ 1001 እዩ ዘለኒ ነቐፌታ ናተይ። ዝገርመኩም ንስኹም ኢኹም ዘይትነቕፉኒ እምበር ኣነ ኣይገድፈልኩምን እየ። ኣበሃላይ እንታይ ይመስለኩም? ነቐፌታ ማለት እንታይ እዩ? ሓደ ለባም ሓው ወይ ሓብቲ እንተለካ፣ እዚኦም እንተነቒፎምኻ ልቢ እንተለካ እንታይ ማለት እዩ? ረሲሕኻ ጸኒሕኻሲ የጽርዩኻ ኣለዉ። ስለዚ ረሲሕኻ ዝጸናሕካዮ እንተጽረየካ ትፈትዎ ዋላ ትጸልኦ? ትፈትዎ ይደለካ፣ ልቢ እንተለካ እዩ። ወይ እውን ነቲ ትሰርሖ ዘለኻ ንስኻ ኣዎንታን ኣሉታን ከም ዘለዎ ወይ ጉድለትን ክውንነትን ከኣ ኩሉ ግዜ በበይኖም ምዃኖም እንድሕር ትኣምን ኮንካ፣ ኣብ ስራሕ እንተለኻ ክትጋገ እንድሕር ትኽእል ከም ትኽእል ትፈልጥ እንድሕር ኮንካ፣ ስራሕ ማለት ኩሉ ግዜ ሓደ ኣፉ ዝሓተመ ወይ ሻርኔላ ጌርካ ዝዓፀኻዮ እንታይ እሞ ጌጋ ከምፅእ እንታይ ተዛሪቡ ዝዛረብ ሰብ እንተሎ ግን ክጋገ ተፈጥራዊ ባህሪ። ኣብ ስራሕ እውን ከምኡ ማለት እዩ። ሕጂ ኣብ ስራሕ ከለና 1100 ጉድለት ከም ዘለና ኣነ ብውልቀይ ንነብሰይ ባዕለይ ነቕፈ። ንስኻትኩም ዋላ እንተዘይነቐፍኩምኒ ከዓ ሓደ ሓደ ለባማትካ፣ እስከ ደውለለይ ይብል ኣሎ። ኦኬ፣ ኢሳቅ ኣብርሃ፣ ኢሳቅ ኣብርሃ። ሄሎ። ሄሎ፣ መርሓባ ኢሳቆ። መርሓባ ሄኖክ፣ ከመይ ቀኒኻ? ከመይ ምሲኹም ኩልኹም? ጽቡቕ፣ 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 ጽቡቕ። መርሓባ። ጽቡቕ። በሉ እስከ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ቅሳነት፣ ዓመተ ብልጽግና፣ ዓመተ ምዕባለ ግበረልና። ኣሜን፣ ኣሜን፣ ኣሜን። ቁሩብ እኮ ጠፊኤ ቀንየ፣ ምስ ናይ ይቕሬቱ ዳርጋ ኣይቀኒኹን ኣብዛ ክከታተል። ብዝኾነ ግን ደሓን፣ ርእይቶ እያ ዘላትኒ እምበር ነቐፌታ እኮ የብለይ። ኣይ፣ ፈሪሕኻ ባሎ ምስ ጃጂኻ። እወ። ቀጽል። እወ። ምዛ ጠፊኤ እያ ዝቐንዮ ጉድለት ከይምጽእ ፈሪሐ። እወ፣ ፈሊጥካ እንዲኻ። ቀጽል በል ዓራ። ያ፣ ሕጂ፣ እታ ርእይቶ ናተይ፣ ኣብ ርእይቶ ናተይ ክኣቱ፣ ኣብዚ ሓድሽ ዓመት ዝመጽእ ዘሎ ምሉእ ቁጽሪ፣ ጎደሎ ቁጽሪ ኣይኮነን። 2020 ምሉእ ቁጽሪ እንድሕር ኮይኑ፣ ንሕና ኸዓ ምሉኣት ኮይንና ክንቀርብ ኣለና ማለት እዩ። እዚ ብሕልፊ ኣብዚ ዓዳውነት ዝረአ ዘሎ ካብ መጠኑ ዝሓለፈ ስለ ዝኾነ፣ ከፋቕረካ ኣይክእልን እዩ። ዋላ ምስቲ ፍቕርኻ እንድሕሪ፣ ምስቲ ንኣብነት ተላሊኻዮ ዝጸናሕካ ሰብ ዓርክኻ እንድሕሪ ኮይኑ፣ ከምዚ እንዲ ደኣ እዚ፣ እቲ ቀደም ዝነበረ፣ እዚ ደኣ ህግደፍ እንዲ፣ እዛ ደጋፊ ህግደፍ እንዲ ነይሩ። ሎሚ ግን ዋላ እቲ ደጋፊ ህግደፍ እኮ ተዘይበልኩ ኣፍቃሪ ሃገሩ ዝብሎ ኣነ፣ ወይ ንስኻ ትብሎ፣ ወይ እዚ ማሕበር ደቂ ሓደ፣ እዚ መደብ ደቂ ሓደ ልቢ ንብሎ፣ እሱ ተሪፉስ ሎሚ ኣበይ ዓዱ? ኣበይ ዓዳ? ወላ ነቲ መውስቦ እውን ዝኽልክለሉ ግዜ በጺሕና ማለት እዩ። እንታይ ንምባል እዩ? እንድሕሪ ወዲ ከባቢ ዓዳ ኮይኑ፣ ምስኡ ክትነብር፣ እንድሕሪ ወዲ ከባቢኣ ዘይኮነ ወይ ጓል ከባቢኡ እንተዘይኮነት ከዓኒ፣ ምስ ንዓ ዝመስሎ ወይ ንዑ ዝመስሎ፣ ስለምንታይ እቲ ጸቕጢ ናይ ኣሕዋት፣ ኣሕዋትናይ ከምዚ ክብሉኻ እንድዮም ኮይኑ። ስለዚ በቲ መንነተይ ኣነ ኤርትራዊ እየ ብዘየገድስ፣ ወዲ ከበሳ ኹን፣ ወዲ ደንከል ኹን፣ ወዲ መትሕት ኹን፣ ወዲ ዓንሰባ ኹን፣ ዋላ ወዲ ዞባ ደቡብ ኹን፣ ኤርትራውነተይ ስለ ዘኹርዓኒ፣ ከምኡ እውን ነቲ ብጻየይ ከኣ ብኤርትራውነቱ ጥራሕ ከኹርዖ ኣለኒ ብዘየገድስ ናይ ካልእ። ስለዚ በቲ ኤርትራውነትና እዛ ተፋቒርናን ተሓባሒብናን ናብ ምዕባለ ገጽና ክንከይድ ኣለና እምበር፣ ብዓዳውነት እንድሕሪ ኮይኑ፣ ዋላ 10 ሳዕ ዓዕ ኢልካ፣ ዋላ ዑዕ ኢልካ ተምጽኦ ነገር ስለ ዘየለ፣ ብሕልፊ እዚ ዓዳውነት ኣብ ኣሰካፊ ግዜ ስለ ዝመጸ፣ ዝመጽእ ዘሎ ኣብ ኣሰካፊ ግዜ እንዳኾነ ስለ ዝኸይድ ዘሎ፣ እዚ ዓዳውነት ዝበሃል ኣብዚ ናይ ሙሉእ ቁጽሪ ሓድሽ ዓመት ዝመጸና ዘሎ፣ ሙሉእ ብሙሉእ ኣጥፊእናዮ ክንጓዓዝ ወይ ክንመጽእ እየ ዝምነ። ከም ካልኣይቲ ኣብዚ መደብና፣ መደብ ደቂ ሓደ ልቢ፣ ኣብቲ ንዝከታተለሉ፣ ብዝሒ ዝከታተለሉ እዩ፣ ግን ኣብ ገለ ገለ መዓልታት ስለ ዘየለኹ፣ ምስ ሓለፈ ዝከታተሎ። ሄኖክ፣ መደብ ባዕልኻ ኢኻ ትብሕቶ፣ ዕድል ሃበና፣ ዕድል ሃቦም ነዞም ተሳተፍቲ ይበሃል እዩ። ሰሚዐ፣ ግን ካብቲ ነስተውዕለሉ ወይ ዝርእዮ ዘጋጥመኒ ዘሎ ግን፣ እንድሕሪ ሄኖክ መደብ ከፊትልና፣ በሉ ተዛረቡ ኢሉ እንድሕሪ ወይ ርእይቶ ሃቡ እንድሕሪ ኢልና፣ እቶም ከምኡ ኢልና ንዛረብ ዘለና ሰባት ከኣ ድልዋት ክንከውን ኣለና። ስለዚ ብደገ ኮንካ ሄኖክ መደብ ባዕሉ እዩ ዝብሕቶ፣ ሄኖክ ባዕሉ እዩ ከምዚ ዝገብሮ፣ ሄኖክ ዘረባ የብዝሕ እንድሕር ዝብል ኮይና፣ ካባይ ጀሚርካ ግን ትርጉም የብሉን። ሂሜታ ኮይኑ ጥራሕ ይተርፍ። ወላ እውን እቶም ኣብዚ መደብ ቀሪብና ከምኡ ንብል ዘለና እውን ከም ኣብነት ኮይና ክንዛረብ ኣለና። ሓናጺ ርእይቶ፣ ንኣብነት ሎሚ ምሸት ዘሎ ነቐፌታ፣ ነብሰ ነቐፌታ ሳሙና ናይ ደቂ ሰባት ወይ ሳሙና ናይ ህዝባዊ ግንባር ብኡ ዝመጸ እዩ። ስለዚ እንድሕሪ ከምዚ ክንገብር ኮይና ንሕና ከዓኒ እቶም ከምኡ ኢልና ንዛረብ ዘለና ከም ኣብነት ኮይና እንተቐረብና ዝሓሸ ኮይኑ ይስምዓና። ግን ባዕልኻ ትብሕቶ ኣለኻ እንዳልናዮስ እውን ተዛረቡ እንዳበለና ንሕና እንድሕሪ ንጠፍእ ሃሌና እዚ ቁሩብ እንታሽሙ ይገብረና ኣሎ። ኣብዚ ሓድሽ ዓመት ዝመጽእ ዘሎ ግን ሙሉእ ብሙሉእ ንኩሉ ነገራት ሰዊርና ብሉጻት ኮይና ክንቀርብ ኣለና። ካልኣይቲ ኣብዛ ሙሉእ ሳልሰይቲ፣ ሶሪ፣ ሳልሰይቲ ኣብዛ ትመጽእ ዘላ ሙሉእ ቁጽሪ ዓመት እዚኦም ማሕበር ዲጂታል ወያነ ይኹኑ ወያነ ትኹን ኣብዚ መደብ እንተዘይተዛረብናሎም ሕሸና። ንሕናን ጉዕዞናን ንሕናን ህዝብናን ንሕናን ሃገርናን ኢልና ጥራሕ ንጓዓዝ እዩ። ኦኬ፣ ቴንክ ዩ። ተረፈ የቐንየለይ ሄኖጋ፣ ኣነ ክወርድ ምናልባት ሰባት ከይህልውካ ኣብ ታሕቲ ኮይነ ክከታተል እየ። ሕራይ፣ ቴንክ ዩ። ኣመስግነካ ኢሳቆ ደብርሃ፣ ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ቴንክ ዩ የቐንየልና። ባይ። ሕራይ፣ ካልኦት እውን እንተለኹም፣ ኦኬ። ሕራይ፣ ምናልባት ኣብ መንጎ ኣዝዩ ኣገዳሲ ትብልዎ እንተሎ እውን ምናልባት ኣነ ምትጀመርኩ ካብቲ ንብል ማለት እዩ። ሕራይ እምበኣር ናይ ሎሚ ምሸት ዓመታዊ ነቐፌታ፣ ነብሰ ነቐፌታ፣ ርእይቶ፣ ሕቶ ብሓጺሩ ኣብዚ መደብና መደብ ደቂ ሓደ ልቢ ዘለና ማለት። ሕጂ ኩሉ ግዜ ነቐፌታ እንታይ ማለት እዩ? ነቐፌታ ዝጸልእ ሰብ ወይ ሰራቒ እዩ ወይ ሓሳዊ እዩ። ወይ ነቲ ዘለዎ ዕላማ ንምንታይ ኮፍ ኣቢልዎ ኣሎ? ንቐጠፍጠፍ ንሎቕመጽመጽ ጥራሕ እዩ። ነቐፌታ እንድሕር ዝጸልእ ኮይኑ፣ ምናልባት ኣነ ዓይ ብውሽጢ ለባማት ክንደይ ኣለዉ ንዓይ ዝምዕዱኒ፣ ክንደይ ኣለዋ ንዓይ ዝምዕዳኒ፣ እዚስ ከምዚ እዩ፣ እዚ ኣገዳስነት የብሉን፣ ከምዚ እንተዝኸውን ይሕሽ፣ ከምዚ ዝኸውን፣ ሕጂ ከምዚ ዝበለካ ሰብ ኣይትጸልኦን ኢኻ። ኦኬ፣ ሕራይ፣ ነቲ ዘለካ ዘድልየካ ትወስድ፣ ዘይብልካ ኸኣ ተቐምጦ። ንሕማቕ ዘበን ኮነካ ዝተቐምጦ ዘድልየካ። ሕጂ ሓደ ሓደ ግዜ እቲ ሽዑ ዝነዓቅካዮ ዘረባ ኣጋጣሚ ክትረኽቦ ትጥቀመሉ ትኽእል ኢኻ፣ ኣውፂኻ ኸዓ ሽዑ ትጥቀመሉ ማለት እዩ። ሕጂ ኣብዚ መደብና ምናልባት ንዓይ ሕጂ ነቐፌታ የለን ትብሉ። ነቐፌታ ሽሕን ሚእትን ኣሎ። ነቐፌታ ኣብ ምንታይ እዩ ዘሎ እንድሕር ኢልና፣ ሕጂ ክህሉ ግድን ተፈጥሮኣዊ ባህሪ ብስራሕ ስለ ዘለኻ። ኣብ ስራሕ ባህሪ እንድሕር ኣለኻ፣ ሕጂ ኩሉ ግዜ ጉድለት ከም ዘሎ እንድሕር ትኣምን ኮንካ፣ ኩሉ ግዜ እዝን እዝን ኣሎ እሞ እዝን እዝን። ሕጂ ሓባራዊ ዝኾነ ግን ክኸውን ዘለዎ። ሓባራዊ ንሕና እንታይ ጌርና ኣብዚ ዓመት እዚ? እንታይ እንታይ ጉድለት ነይርና? እንታይ እንታይ ኣወንታ ነይርና? እንታይ ጸገም ኣሎ ኣብዚ መደብና ብፍላይ? እንታይ እዩ ዘለና? ንሕና ኸ ክንገብሮ ዝግባእ ኣብዚ ዝመጽእ ዘሎ ዓመት 2020 ማለት እዩ። ንሕና ምናልባት ከም ሃገራውያን ቅድም እንታይ እዩ ኣብዚ ደራኽበና ዘሎ? ሃገራዊ ዕትብቲ ጥራሕ እዩ ደራኽበና። ኣብዚ ገዛና ወይ ኣብዚ መደብና፣ መደብ ደቂ ሓደ ልቢ፣ ንነፍሲ ወከፍ ኤርትራዊ ዘራኽበና ጽልኢ እንዳቦ የለ፣ ጽልኢ እንዳኖ የለ። ኣብዚ ደራኽበና ሃገርን ሃገራውነትን እዩ። ሕጂ ሃገርን ሃገራውነትን ክንብል ከለና ንሕና ሃገራውያን መን ኢና? እቶም ኤርትራውያን ማለት እዩ። ሕጂ ዝኾነ ሰብ ኣሎ፣ ሕጂ ነዞም ተቃወምቲ ጥራይ ገለ መለ ዝጸልእ ሰብ ወይ ነዞም ተቃወምቲ ጥራይ ዝነቅፍ ሰብ ገለ ኣሎ። ኣብቲ ውሽጢ ደሓን ሕራይ እቶም ኣፍቀርቲ ሃገር ንበሃል ከ ከመይ ኣለና? ሕጂ ኩሉ ግዜ ከም ናትካ ነናትና ትዕዝብቲ ኣለና። ኣብ ናተይ ትዕዝብቲ ካብ ጸላኢ ሓንቲ መዓልቲ ተሰኪፈ ይፈልጥ፣ ፈሪሐ ይፈልጥ፣ ርዒደ ይፈልጥ። ስለምንታይ እንድሕር ኢልና፣ እቲ ጸላኢ እንታይ ምዃኑ ስለ ትፈልጦ፣ እንታይ ሒዝካ ክትጸንሖ ኢኻ ናትካ ኣለካ። እንታይ ምስ መጸካ እንታይ ክፈድየካ ኢኻ ትፈልጦ ኢኻ። መን እዩ ትኸፍኦ እንድሕር ኢልና፣ ሕጂ እቲ ፈታዊ። ፈታዊ ግን እንታይ እዩ? ኢድካ ትበልዕ ኣብ ሓደ ጣውላ፣ ኢድካ ትሰድድ ትሰቲ ኣብ ሓደ ጣውላ። ፈታዊ ተመሲሉ ምሳኻ። ደሓር እንታይ ጸገም ኣሎ ሕጂ? ኩሉ ግዜ ኣብ ከምዚ እንድሕር ኣሎ፣ በቲ ትፈትዎ ከም ናይ ቡዳ ትጅምር ማለት እዩ። መብዛሕትኡ ኣነ ብናተይ ትዕዝብቲ ዓመታዊ ክነግረኩም ዘይኮነ፣ ዋላ ኢን ጀነራል ዘኽበርካ ሰብ ክብሪ ኢኻ ክትጽበ ትኽእል። ከምኡ ግን የለን ኣብዚ ድሪኦ ዘለኹ ናትና ከም ትዕዝብቲ ናተይ፣ ዘኽበርካያ ሰብሲ መሊሱ የቃልለካ። ዘኽበርካያ ሰብሲ ተንዕቆታ ትሕድር ኣብኣ። እንታይ ማለት እዩ? ሓወይ ዝበልካዮ ሓወይ ክብለካ ዘለዎ፣ ሓፍተይ ዝበልካዮ ሓፍተይ ሓወያ ክትብለካ ዘለዋ። ኣብዚ ጸገም እንተሎ ምንዕዓቕ መጽእ። ምንዕዓቕ እንታይ ማለት እዩ? ሰብ ንሰብ እንድሕር ዝንዕቕ ኮይኑ ሞይቱ ኣሎ ኦረዲ ማለት እዩ። ዴድ። ሰብ ንሰብ ክንዕቆ ይብሉ። ሰብ ሰብ እዩ። ይሕመቕ፣ ይንፋዕ፣ ዓቕሚ ኣለካ ሓግዝ፣ ወላ ሃብቲ ገንዘብ እንተለካ እውን ክትንዕቆ ይብልካን። በቲ ኣተሓሳስባ ዘይክትዓግብ ትኽእል ኢኻ። በቲ ኣካይዳ ደስ ዘይክብለካ ክእል እዩ። ደስ ስለ ዘይበለካ ግን ንስኻ ትቕይሮ ነገር የለን። ንስኻ ጥራሕ ትቅየር ዘለካ እምበር ንስኻ ትቕይሮ ነገር የለን። ደስ ዘይበለካ ነገር ብሓይሊ ትቕይሮ ነገር የለን። ንስኻ ኢኻ ክትቅየር ዘለካ። ሕጂ ምናልባት ግን ኣብ ከምዚ ሕጂ እንታይ ይመጽእ እንድሕር ኢልኩም፣ ጉሩባዊ ሕሜታ። ሕጂ ሕሜታ እንታይ ማለት እዩ? ሕሜታ ቃል ብቓል ክነግረኩም፣ ዝጨነወ ድንሽ ማለት እዩ። ሕሜታ ማለት ቂምታ እውን ከምኡ ማለት እዩ። እዚ ሕጂ ይጨኑ ኣሎ ኣብ ኣካላትካ፣ ኣብ ልብኻ ይኹን ኣብ ኣተሓሳስባኻ፣ ኣብ ሓንጎልካ ዝጨነወ እንታይ እሞ፣ ዋላ ዝተጓሕፈ ንበሎ ዝኾነ ነገር፣ ዋላ ዝጨነወ ቆርበት ንበሎ። ሕሜታ ኣብ ዓለም ኣየወፍር ኣየቱ፣ ኣይ ንምዕባለ፣ ኣይ ንብልጽግና፣ ኣይ ንዕብየት፣ ሓንቲ ነገር ሕሜታ። ሕጂ እንድሕር ርኢኹሞ፣ እዚ ወለዶታት ናትና ይኹን ዋላ እዚ እቲ መራኸቢ ብዙሃን እንድሕር ርኢኹሞ፣ መብዛሕትኡ ናይ ሕሜታን ናይ ወረን እንዳተቐየረ ይኸይድ። ሶሻል ሚድያ ክንብሎ ከለና መራኸቢ ብዙሃን ብዙሓት ሰባት ትራኸበሉ ኢኻ። ናይ ብዙሓት ሰባት ጽሑፋት እውን ትቐስመሉ ኢኻ። ናይ ብዙሓት ርእይቶታት እውን ትሰንቀሉ ኢኻ። እቲ ጸገም እንታይ እዩ ዘሎ ሕጂ? ከምኡ ይኮነን ዘሎ። እቲ ሽግር ኣብ ሕሜታ ጥራይ። ካብ ሓቂ ሓሶት ትኣምነሉ ወይ ንሓሶት ትጎየሉ ኮይኑ። ሕጂ ድኽመትና፣ እዚ ድኽመት እዚ ብምንታይ ክንእርሞ ይግባኣና? ድኽመትና ባዕልና እንተዘይኣሪምናዮ ዝኾነ ሰብ ዝእርሞ የለን። ከይንእርሞ ኸ እንታይ ንኸውን ኣሎ? ነቲ ሓሶት እውን ኣጆኻ ኣጆኻ ስለ ዝብለካስ ብኡ ትነፍዕ ዘለኻ ዝመስሎ ሰብ እውን ኣሎ። ወይ እሱ ንውፅኢታዊ ኮይኑ ዝረኸቦ ዝመስሎ ኣሎ። ሕጂ ናይ ብሓቂ ኣነ ንግሆ ይኹን ምሸት ኣብዚ ሶሻል ሚድያ ዝቕየሞ ሰብ የብለይ ብውልቀይ። ብውልቀይ ንዝኾነ ይኹን ሰብ ዝቕየሞ የብለይ። እንተ ተቐይመዮ ኣብታ ናቱ ርእሲ ተን ናተይ ሓሳብ ኮፍ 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 ኣብለሉ። ኣድላይነት የብሉን ምሳይ ክኸይድ፣ ኣድላይነት የብሉን ምስኡ። ቻው። ቂምታ ግን የብሉን። እታ ትስምዓኒ ከይተዛረብኩ ንዝኾነ ሰብ ኣነ ብሎክ ኣይገብር። ብሎክ ክገብር ተኾይነ ሕጂ ከም ናተይ እዩ። ትስምዓኒ ግን ክዛረብ ኣለኒ ቅድም። ሓቂ ድያ ሓቅን ከዓ ምስቲ ሰብ ክራኸብ ኣለኒ። ሓቂ እንድሕር ኮይኑ ሰብ እንታይ ይገብር? ውጢጢ ውጢጢ ይደብዝሕ። ሕጂ ሶሻል ሚድያ ጥራሕ ንሕሜታ እንድሕር ንጥቀመሉ ኮይንና ሕጂ ሓደ ካብቲ ናትና ኣሉታ ጥራሕ እዩ ዝበዝሓሉ ዘሎ። ሕሜታ እንታይ እዩ ሕሜታ? ግሩፕ ዝበሃል ኣሎ። እሞ እዛ ገዛ እዚኣስ ነማዕብላ፣ እሞ እዛ ገዛ እዚኣስ ከምዚ ንግበራ፣ እሞ እዛ ገዛ እዚኣስ ከምዚ ንግበራ። ኣየነይቲ እያ? እታ ናይ ሕሜታ እኮ። ንትምህርቲ እንተዝኸውን፣ ንምዕባለ እንተዝኸውን፣ ንዕብየት እንተዝኸውን፣ ንሃገር ዝጠቅም እንተዝኸውን፣ ንባህሊ ዝጠቅም እንተዝኸውን፣ ወል እዝንኻ ስጋዕ ድቕደድ ኣብ ምንታይ ተድህብ? ኣብ ሕሜታ፣ ኣብ ወረ በለካ ለኽዓካ። በዚ ሶሻል ሚድያ ግዙኣት ኣለዉ ሕጂ ሰባት ክኾኑ ዘይክእሉ ብዛዕባ ግዙእ ክትከውን ግን የብልካ። ድሮጋ እዩ። ንምንታይ ናይ ወልፊ ሰብ ትኸውን? ሶሻል ሚድያ ብፍላይ ፌስቡክ ኣነስ ዳርጋ ካብ ዝፍጠር ምስኡ ኣለና ኩላትና። ፋዕራ ዝበሃል የብለይ እንተልኩም ኣይትኣምኑን። ናተይ ቴሌፎን ጭር ዝብል ሰብ ሰሚዐ ዝብል የለን። ጭር ኣይብልን እዩ ናተይ ቴሌፎን። ኣነ እታ ክገብራ ዝኽእል ድርብቲ ምዃና እየ ትፈልጥ። እታ ክገብራ ዝኽእል ኣብታ ሰዓታ ጥራይ ክገብራ ዘለኒ። ካብኣ ሓለፈ ተረፈ ግን ሙሉእ ግዜ ኣሰዊኤ ኣብ ዘይከውን ግዙእ ናይቲ መራኸቢ ብዙሃን ክኸውን የብሉን። መራኸቢ ብዙሃን እንድሕር ንሰብ ክትራኸብ ኢሞ ክትገብር፣ ቫይበር ክትገብር፣ ሓደ ዶክተር ገለ ከተምፅእ፣ ሓደ ከተምፅእ፣ ሓደ ግዙእ ትኸውን። እንታይ ኮንካ ኣለኻ ሕጂ? ካብቶም ኣሉታ ዝጠንቀፈካ ኣሎ ሕጂ ቫይረስ። እዚ ቫይረስ እዚ እንድሕር ጠንቂፍካስ ክንደይ ሰባት ንኸስር ኣለና ማለት። ክንከስር ግን ይግባኣና ኣይግባኣናን። ሕድሕድ ምክብባር፣ ሕድሕድ ከከባብረና ዝኽእል ባህልን ኣለና። ባህሊ ኣለና፣ ሃይማኖት ኣለና፣ ታሪኽ ኣለና። ካብ ሃይማኖትናን ታሪኽናን ባህልናን ወፃኢ እንድሕር ንኸይድ ኣለና ምንታይ ንኣቱ ኣለና? ኣብ ሕሜታ፣ ኣብ ፅልእን ቅርሕንትን፣ ኣብ ስቕ ኢልካ እንዲ ከምዚ እንዲ፣ እዚኣ ደኣ ከምዚ እንዲያ። እንታይ ገደሰካ ኣብ ከምኡታት? እንታይ ገደሰኒ? ዘይምልከተኒ። ኣነ ክንዲ እዚኣ ትኸውን ኣበርክቶ ዘላትኒ ንዓተይ ጥራይ ኣነ ከበርክታ ዝኽእል ዝግባእ እምበር ኣብ ዝኾነ ይኹን ሰብ ሓደ ዝኾነ ስጉምቲ ባእታ ክወስድ ዝኽእል ወይ ከዓ ክፈርድ ዝኽእል ሰብ ኣይኮንኩን። ዓቕሚ እውን የብለይን። ንሕና ግን እንታይ ኮና? ባዕልና ፈረድቲ፣ ባዕልና ሓንፀፅቲ፣ ባዕልና ኣፅደቕቲ፣ ባዕልና ከዓ ኣፍረስቲ ንኸውን። ስለምንታይ? እዚ ንገዛ ርእሱ ትቐስ ኣቢሉ ዝቐትል መድሃኒት ይመፅእ ኣሎ። ምኽንያቱ ካብቲ ባህሊ ወፂና ኣለና። ኣብ ባህሊ ሕሜት ኣብ ባህልና ናይ ቆልዓ ሰበይቲ ማለት ንብሎ ኣቦታትና ጀበና እንተላ ኣይ ዘይክሓምየን ኣይቀርፅ ኣይነፍሕን እዩ። ትማሊ ከምዚ ገይረ፣ ትማሊ ከምዚ ገይርክ ተዘይኮይኑ ከምዚ ናይ ሎሚ ሃገር ከፀልምቱ፣ ሰባት ከፀልምቱ፣ ሰባት ከዕንዉ ወይ ከዕንዋ ድሓድራ እውን ኣይኮነን ኣዴታትና። ከም ብሂል ግን ስራሕ ዘይብሉ ሰብ ማለት እዩ። ኣብ ከምኡ ኣተኪሩ ድውዕል፣ ኣተኪሩ ድሓድር። ከም ኣንስቲ ሕሜታ ብል ትጀበና። ሎሚ ከዓ እዛ ዝረኣኹማ ሰራም ናይ ምዕባለ ዘመንና ትሪእዋ ዘለኹም እዚኣ ሃለው እታ ቀዳመይቲ ቫይረስ ኮይና ዘለኻ እዚኣ። እዚኣ ክትጥቀመላ እንተደሊኻ ኩሉ ኣለዋ ውሽጡ። ቋንቋ ተደሊኻ ኣብኡ ኣሎ፣ ካልእ ኣስተምህሮ ተደሊኻ ኣብኡ ኣሎ፣ ካልእ ዕብየት ተደሊኻ ኣብኡ ኣሎ፣ ካልእ ትምህርትታት ተደሊኻ ኣብኡ ኣሎ፣ ካልእ ታሪክ ተደሊ ኣብኡ ኣሎ፣ ናይ ሃይማኖት ተደሊኻ ሃይማኖትካ እውን ኣብኡ ኣሎ፣ በብቋንቋ ኩሉ ኣብዚ ኣሎ። እቲ ፀገም ዘሎ ግን ዝብዚ ደሎ ኣይኮንናን ንሕና ጥራሕ ንጥቀም። ንዓና ክዕንወና ድኽእል እምበር ንዓና ክሃንፀና ድኽእል ሰብ ኣብዚ ኣይንዛረብ፣ ኣይንጥቀመላ ኢና እታ ቴሌፎን። ምክንያቱ ስማርት እያ፣ ኩሉ ኣለዋ። ንሕና ግን ስማርት ሰባት ኣይኮናን። ካባይ ጀሚርኩም እየ ዝብለኩም። እዚ ነብስኹም ገዲፍኩም ገለመለ ካባይ ጀሚርኩም ኣይንጥቀመሉ። ስለምንታይ ኢና ዘይንጥቀመሉ? እዚ ሕጂ ኣብ ምንታይ ኣድሂብና ኣለና? ኣብ ካልእ ወረን በለካን ለኽዓካ። ወረን በለካን ለኽዓካን ዕቤት የምፅእ ይብልኒ ሰብ የለን። እንታይ ዳ ኣዓኑ ኣብ ምንታይ ይኸ ዘሎ ፀገም? ኣብቶም ሃገራውያን ጥራሕ ዝዛረብ ዘሎ ሕጂ። እቲ ሃገራውያን ኣፍቀርቲ ሃገር ንበሃል። ኣፍቀርቲ ሃገር እንድሕር ኮይና ካልእ ምዕባለ ኣሎ። ነንሕድሕድና ንተሓጋገዘሉ፣ ነንሕድሕድና ንምዕብለሉ፣ ነንሕድሕድና ዝተፀገመ ዝተሸገረ ንሕግዘሉ። ድሓር ካልእ ምዕባለ ተለዎ እንታይ ንግበር? ዓዲ ምምላስ ኣይተርፍን እዩ። ካልእ እዝን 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 ፕሮግራም ትገብረሉ፣ ትሕንፅፀሉ፣ ትራኸበሉ፣ ናይ ፋሚሊ ዝኾነ ፍቕርታት ተሕድረሉ ክኸውን ይግባእ። ግን ከምኡ ኣይኮነን። ተኣኪብካ ንሰብ ኣብ ክንዲ ትድግፍ ተኣኪብካ ንሰብ ተጥቅዕ። ንምንታይ እዩ? ንመን ኢኻ ተጥቅዖ? እቶም ሃገራዊ ዝበሃል ንጓል ተኾይኑ ንገለ ተኾይኑ ኣብዚ ኣሎ። ክስቶን ክስቶን ክከታተሉ የብሎምን፣ ብሎክ ክግበሩ ኣለዎም። ክስቶን ክስቶን ክከታተላ የብለን፣ ብሎክ ክግበራ ኣለዎ። ከምኡ ዝብሉ ሕፍር ከይብሉ ንዓይ ኣለኹም ዝብሉ። ዋ፣ እዚ ክልተ ዓይኒ ናተይ ኣጥፊእኻ ዓይኒ ናይ ካልእ ሰብ ጌርካ ኪድ ዝብለኒ ሰብ የብሉ። እዚ ክልተ እዝኒ እዚ ዓፂኻስ ናይ ካልእ እዝኒ ጌርካ ትኸይድ ዝብለካ ሰብ ኣሎ? የለን። ናይ ገዛእ ርእሰይ ትዕዝብቲ ኣለኒ፣ ናይ ገዛእ ርእሰይ ገምጋም ኣለኒ፣ ናይ ገዛእ ርእሰይ ኣዎንታን ኣሉታን ድመመ ሓንጎል ኣለኒ። መን እዩ ኣበሰኛ፣ መን እዩ በደለኛ እንድሕር ከምኡ ዘይፈልጥ ኮይኑማ ኣብ ሶሻል ሚድያ ኮፍ ኣይንበሉ። ናትካ ክፋእ ገዲፍካስ ናይ ደቂ ሰባት እንታይ እዩ ጉድለቶም ኢልካ ኦሪጂናል ዘምፅእ ሰብ የለን። ኢሎሞ ኢላቶ ጥራይ። ሃገራዊ እንድሕር ኮይኑ ሃገራዊ ፍርያት ናቱ ወይ ከዓ ትሕዝቶ ናቱ ኩሉ ሃገራዊ እንድሕር ኮይኑ እንታይ ኢኻ ክትገብሮ ዘለካ ሰብ? ተኽኢልካ ሞራል ትቦ፣ ተኽኢልካ ሞራል ትቦ። ከዋ ሓለፈ ተረፈ ነዚ ክጠፍእ ኣሎ፣ ነዚ ክጠፍእ ኣሎ ኢልካ ብፀለመን ብገለን ብገለን ትጎዮም። እንታይ ገይሮምኻ? እንታይ ገይርናኩም? ኣብዚ እኛ ሕጂ ክነድህብ ዘለና። ክላእ ዝኽስተዳ፣ ክላእ ዝኽስተዳ። እዚ ከምኡ ድብል ሰብ ንገዛእ ርእሱ እዩ ክላእ ዝበሃል። ክላእ ድብል እንድሕር ሰብ ኮይኑ ስቕ ኢሉ እዚ ዳ ደይረብሕ፣ እዚኣ ዳ ደይትረብሕ ድብል ተኾይኑ እሱ እዩ ደይረብሕ። ድረብሕ ነይሩ እንተዝኸውን ኣብ ከምኡ ዓለም ኣይምኣተወን። ነቲ ኣይረብሕን እዩ ዝብሎ ዘሎ ሰብ ምሂሩ ወይ ከዓ ኣብቲ ድብፃሕ ከብፅሖ ምኽኣለ፣ ሞራላዊ ደገፍ ወይ ከዓ ዝኾነ ሓይሊ እናሃበ። ክላእ እንድሕር ድብል ኮይኑ እሱ እዩ ክላእ። የለን፣ ኣብቂዑ። ክላእ ትብል ተኾይኑ ኣብቂዑ። ሕጂ ደይ ምክብባር ነንሕድሕድካ ሓደ ካብቲ ኣሉታዊ ዘሎ ኣብ ልዕሊና ወይ ከዓ ኣባና ዘሎ ጉድለት እዩ። ኣብ ናብ ኩሉ እዩ ጀነራል ዘሎ። ንሕና ዘይንከባበረሉ ምኽንያት እንታይ እዩ? ወላ ሓንቲ ነገር የለን። ንዓና ከረዳድኣና ዘይክእል እንታይ እዩ? ወላ ሓንቲ ነገር የለን። ዋላ እኮ እቶም ኣንጻር ሃገር ዝበሃሉ ተቃወምቲ ንብሎም ብልምዲ ወይ ከዓ ደገፍቲ ንብሎም ብልምዲ ዋላ ምስኦም እውን ደባእስ እውን የብልና። እንታይ ደባእስ ኣለና? ኣነ ምስ ዝኾነ ይኹን ኣብዚ ዘሎ ዝተፈለየ ሓሳብ ተለዎ ኣነ ብኢደይ ክጥቀመሉ ኣይደሊ። ኣነ ዝኾነ ነገር በደል ኣብ ልዕሊኡ ሕማቕ ነገር ክሓስበሉ ኣይደልን እየ። ንምንታይ? ኣነ እንድሕር ብዛዕባ ሃገር ዝዛረብ ኣለ ሃገራዊ ፍቕሪ ጥራሕ እየ ክብስብስ ዘለኒ። ሃገራዊ ፍቕሪ ሓደ ንዓና ከራኽበና ዝኽእል ዕትብቲ እዩ። እዚ ዕትብቲ እዚ ከይብተኽ ኢና ለይትን ቀትርን ክንዛረብ ወይ ከዓ እህን ምሂን ንብል ዘለና። እንድሕር እዚ እንድሕር ዝፈልጥ ኮይነ ዋይ ንሰብ ንንፅል፣ ኣነ ንሰብ ድብድል፣ ድሃርም፣ ድቐትል፣ ኖ። ኣነ ንኤርትራዊ እንተዘይኽቢረ ወዲ ቻይና ወዲ የመን መፂኡ ንዓይ ደኽብረኒ ሰብ የለን። ኣነ ካብ ቀደመይ ጭርሖ ናተይ ትፈልጡ እዮም። ሸሞንተ ቀርኒ ዘለዎ ተቃዋሚ እየ ዝብል። ኣብ ገዝኡ እየ እምበር ኣብ ገዛ እንዳተንብየን ይሓድር እየ። ብሓሳብ እዩ ሕጂ እዚ። ኣንጻር ናተይ ኣቦኡ ስለ ዝቐተልኩሉ ኣቦይ ስለ ዝቐተለለይ ኣይኮነን። ኣንጻር ናተይ ናይ ሓሳብ እዩ። ነቲ ኣነ ዝኣምነሉ ሓሳብ እሱ ይኣምነሉ፣ ነቲ እሱ ዝኣምነሉ ከዓ ኣነ ይኣምነሉ። ስለዚ ብሓሳብ ክንቃተል ንኽእል ኣይንኽእል እዩ። ልቢ እንተለኒ ልቢ እንተሎ ኣነ ኣይቀትለንን እዩ። ዋላ ሸሞንተ ቀርኒ ኣለዎ ተቃዋሚ፣ ኣነ ብገዝኡ ከይደ ክድቅስ ይኽእል እዩ። እንዳ ካልእ ሰብ ኣይሓድርን እያ። እዚ ናተይ መርገፂ ካብ ቀደም። ምኽንያቱ ኣነ ኤርትራዊ ጉሒፈ ካልእ ዜጋ ክገዝእ ዓቕምን ብቕዓትን የብለይን። እቲ ሓቂ ከዓ ኤርትራዊ እንተኾይነ ሓወይ እየ ከፍቅር ዘለኒ፣ ሓብተይ እየ ከፍቅር ዘለኒ። ጌጋ ኣተሓሳስባ ኣለዎ፣ ብጌጋ ኣተሓሳስባ ንዕኡ ጉሒፈ ካልእ ጃፓናዊ ቁኑዕነት ናተይ ምሰል ኢለ ኣነ ፀሪበ ደምፆ ዜጋ የብለይን። ፀሪበ ደምፆ ዜጋ የብለይን። ጣውላ ኣይኮነን፣ ዕንጨይቲ ኣይኮነን፣ እባ ሓፂን ኣይኮነን። ፀሪበ ከምፆ ዝኽእል ተፈጥራዊ ዝተዋሃበኒ ሓወይ ጥራይ እዩ። ሓብተይ ጥራይ እያ ዘላትኒ። ነታ ሓብተይ ከዓ እቲ ሃገራዊ መንነት ዘራኽበና። ነዚ ጉድለታት እዚ ኣሪምና ኣክንዲ ንኸይድ ካልእ ጉድለታት ኣምፂእኻ ንሓውኻ ቀቲልካ ንሓውኻ ንዒቕካ ካልእ ጓና ከዓ ኮፍ ኢልካ ተፍቅሮ ትዕልል። ኣብ ዓለም እቲ ብህይወቱ ከሎ ዝሞተ ጓና ፈትየ ኢሉ ሓዉ ዘቃልል ወይ ሓብቱ ዘቃልል እዩ። እዚ ብሂወቱ ከሎ ዝሞተ እዩ። ኦረዲ ዴድ የለን። ምኽንያቱ ተቃዋሚ ኢለ ንኤርትራዊ ጸሊኤ እንድሕር ኣነ እንድሕር እንዳ ሓደ ጎረቤት ናይ ካልእ ዜጋ ድሓድር ኮይነ ድውዕል ተኮይነ ምስኦም ድማኸር ተኮይነ ኦሮማይ ኣነስ ብሂወተይ ከለኹ መይተ። እንተ ዝመውት ናይ ብሓቂ ሞት እውን መን እዩ ንዓይ ከ ክብሪ ከልብሰኒ ዝኽእል? መን እዩ ንዓይሲ ኣይ ኢሉ ከምቲ ክብሪ ዝግበር ዝገብረለይ? ወይ ሬሳ ንዓደይ ክሰድድ ዝኽእል? እቲ ዘፍቀርክዎ ጃፓናዊ፣ ቻይናዊ ወይ ከዓ ኣምሓራዊ ትግራዋይ ዝበሃል ኣይሰርሓለይን። ብሕልናይ እንድሕር ሃገራዊ መንነተይ ሸይጠ፣ ወላ ብተግባር እውን ንዓይ ዘኽብረኒ ነገር የለን። ዘይፈለጥናዮ ኮይንና ምድጋፍ ምቅዋም ኢልና ንዛረብ። ንሕና ደጊፍና ጠጠው ዘበልናዮ መንግስቲ የለን። ንሕና ተቃዊምና ነውድቆ መንግስቲ ከም ዘየለ ክንፈልጥ ኣለና። ንምንታይ ዳ ኢና እሞ ንጥቀመሉ ዘለና? ሃገራዊ ጎስጓስ ንብል ዘለና። ከም ሕብረተሰብ፣ ከም ህዝቢ፣ ሃገረ ኤርትራ ናታ ህዝቢ ኣለዋ። እዚ ህዝቢ እዚ ከዓ ብሓድነት ክነብር፣ ብባህሊ ተላዕጢጡ ክነብር፣ ባህሉ ከይድምስስ፣ ሓድነቱ ከዓ ከይፈኩስ ከትርር፣ ንቕሓቱ ከይጎድል፣ ሃገራዊ ንቕሓቱ ክብ ክብል፣ ባህላዊ ንቕሓቱ ክብ ክብል፣ እቶም ድንድል መሰጋገሪ ክኾንና ዝኽእሉ እቲ ባህሊ ይኹን ሃይማኖት ይኹን ድንድል መሰጋገሪ እዮም እዚኦም። ታሪኽ ይኹን እዚኦም ድንድል መሰጋገሪ እዮም። ኣብዚኦም ፍኹሰት ከይረአ፣ ኣብዚኦም ዕንወት ከይረአ ነዚኦም ኢና ንከላኸል ንሕና። ብዛዕባ መንግስቲ ክንግምጥል ክነውርድ ንኽእለሉ ዓቕሚ የለን። እንተለዎ ሰብከ ነንሕድሕድ እናተቓተለ ይኮን። ነንሕድሕድ እዮም ዝቃተሉስ እንታይ እዮም ኣምፂኦም? ዕንወት። መፅሓፍ ሊብያ ይኣኽለኩም፣ ክደጉመልኩም ኣይደልን እየ። መፅሓፍ የመን ይእኸልኩም፣ ክደጉመልኩም ኣይደልን እየ። መፅሓፍ ናይ ሶማል ይእኸልኩም፣ ክደጉመልኩም ኣይደልን እየ። ሓው ንሓው እንድሕር ዘቃተል ኮይኑ ሃገር፣ ኦሮማይ እቲ ሃገር ከም ሃገር የለን። ሓው ንሓው እንድሕር ዘይከባበር ኮይኑ፣ ሓው ፈትዮም ዘይኮኑስ ሓው ጸሊኦም ምስ ጓና ስለ ዝመኸሩ እዮም እቶም ኣንጻር ናይቲ መንግስቲ ተባሂሎም ምስ ካልእ ስለ ዝሸረኹ ሃገሮም ዘቃጽሉ፣ ህዝቦም ከዓ ብኒኩለር ዝድምስሱ ዘለዉ ወይ ከዓ ብሞርታር ዝሕረዱን ዝቑረጹን ዘለዉ፣ ዓዲ ኣቦታቶም ዝዓኑ ዘለዉ። ንኣብነት እንተደሊና ናይ ሱና ናይ ሺዓ መን ንድግፍኦ መን ንምውልኦ ጓኖት እዮም። ሕድሕድ እንተዝከባበሩ ነይሮም እዚ ኩሉ ዕንወትን ቅትለትን ምመፀ ኣይምመፀን። እዚ ከይመፅእ ኸ ኢና ንሕና ሃገራዊ ንቕሓት ንብል ዘለና። ሃገራዊ ንቕሓት ሓደ መሰረታዊ ዕብየት ናይ ሓደ ሕብረተሰብ። ምኽንያቱ እንድሕር ንቑሕ ኮይኑ ሕድሕድ ይድከባበር። እንድሕር ንቑሕ ኮይኑ ጸላኢ ከይመፅእ ዳ ይድከላኸል እምበር ንሓዉ ኣይጸልእን እዩ፣ ንሓዉ ኣይቀትልን እዩ፣ ንሓዉ ኣይሓምን እዩ። ምኽንያቱ ሓዊ እዩ። ሓዉ ፈትዩ እንድሕር ጸሊኡ፣ ጓና እንድሕር ደፈቱ ኮይኑ፣ እዚ ሰብ እዚ እንታይ እዩ? ካብቲ ዳውን ዳውን ዝብሎ ወይ ካብቲ ደግፍ ትብሎ እቲ ዝኸፍአ እዩ። ኣነ ብዘይካ ኤርትራዊ ዘመድ ዝበሃል የብለይን። ብሃገራዊ መንነት ዘመድ ኢትዮጵያዊ ይብለይ፣ ዘመድ ሱዳናዊ ይብለይ፣ ዘመድ የመን የብለይ፣ ዘመድ ጅቡቲ የብለይ። እንኮ ንዓይ ሓወይ ፍንጫሕ መሰንገለይ ኤሪትራዊ ጥራሕ እዩ። ኤሪትራዊ ጥራሕ እያ። እዚኣ ምዃና እንድሕር ትፈልጥ ኮይነ ኣሕዋተይ እንታይ ክገብር ኣለኒ? ከኽብሮም ኣለኒ። ስለምንታይ? መታን ከኽብሩኒ። ክሕብሕቦም ኣለኒ። ስለምንታይ? መታን ክሕብሕቡኒ። ክሓልየሎም ኣለኒ። ስለምንታይ? መታን ክሓልዩለይ። ኣብ ሓደ ክንሰምር ኣለና። ስለምንታይ? ኣነ ሓቢረ ምስኦም ክነብር። ንቕሓትና ክብ ክብል ኣለዎ። ስለምንታይ? ዝነቕሐ ሕብረተሰብ ሃገር ከም ዝሃንጽ፣ ሃገር ከም ዝዕቅብ ስለ ዝፈልጥ። ሃገር ክንብል ከለና እኮ መሬት እዩ። ትኡ ዘሎ ህዝቢ እኮ እዩ ዋና። እሱ እንተዘየለ እኮ ካልኦት ድሌቶም እዮም ዝገብርዋ። በዓል ወርቂ ወርቂ መፂኡ ይወስድ፣ በዓል ፖታሽ ፖታሽ መፂኡ ይወስድ። በርኪ ዋናታት የብላ። ስለዚ እቲ ህዝቢ ቅድም ኢና ንሕና ነንሕድሕድና ስሙራት ጥሙራት ክንከውን ዝግባአና። ነዚ ኢልና ኸ ኢና ንግሆን ምሸትን ሃገራዊ ንቕሓት ናይ ነፍሲ ወከፍ ኤርትራዊ ሓያል ስነ ኣእምሮ ኣቃውማ ክዓጥቕ ኣለዎ ንብል እምበር ብዛዕባ ንመንግስቲ ምቅዋም ምድጋፍ ኣይኮነን። ኣብዚ ምቅዋም ምድጋፍ እንተኾነ እውን ቀጥዒ ዘለዎ እዩ ዘለዎ ናይ ሓሳብ ፍልልይ እምበር ናይ ብረት ምልዓዓል የለን። ኣብ ሶሻል ሜድያ ብፍላይ ሓደ ምዕቡል ሰብ እንድሕር ኮይኑ ከዓ ንሓዉ ፈትዩ ንጓና ከዓ ክጸልእ እዩ ዘለዎ እምበር ንጓና ፈትዩ ንሓዉ ከቃልል ዝበሃል የለን። እንድሕር ሪኢኹሞ ዝበዝሕ ኣብዚ ሕጂ ጃላ ንኻልኦት ጓኖት ዘፍቅሩ፣ ንኻልኦት ጓኖት ዝሓልዩ፣ ምስ ካልኦት ጓኖት ኮይኖም ከዓ ዝሓምዩኻ ወይ ከዓ ንዓኻ ጽልኢ ንዕንወታትካ ዝጎዩ ማለት እዩ። እዚ እንድሕር ከምዚ ንገብር ኣለና፣ እቲ ንቕሓት ደኣ እሞ ንምንታይ ንጥቀመሉ? ሄኖክ ኣርባዕተ ብኣርባዕተ ገዛ ኣላቶ ኣብ ኤርትራ። ተነፊዑ እዩ እዚኣ ከማን ኣብታ እንዳቦኡ። ነፍሲ ወከፍኩም ከዓ ከምዚኣ። ንምንታይ ደኣ እሞ ነዚ ኩሉ ንገብር ኣለና? ምኽንያቱ እታ ኣርባዕተ ብኣርባዕተ እውን ምስ ኣሕዋተይ እየ ብፍቕሪ ክነብራ ዘለና። ኣሕዋተይ እንተዘይብላ ኣነ ኣይነብርን እየ፣ ንኽነብር እዩ። ኣሕዋተይ እንተዘየፍቂረ ዘፍቅረኒ የለን፣ ንኸፍቅር ንኽፍቀር እዩ። እዚ ተሰዲድናዮ ዘለና ምዕባለ ወይ ሰሪሕና ገንዘብ ወይ ተማሂርና ሞያ ክንዓጥቀሉ ደኣ እምበር ነንሕድሕድና ክንናቆረሉ ክንበኣሰሉ ዘይፍቅድ ግዜ እዩ። እዚ ግዜ እዚ ግን ንሕና ዘይኮንና ንጥቀመሉ ዘለና፣ እሱ እዩ ዝጥቀመልና ዘሎ። ምዕራባውያን ኣብ ልዕሌና ዝኣወጅዎ ኲናት ቀስ ኣቢሉ ዝቐትል መድሃኒት እዩ። ሰብ እንተተጨኒቑ ኣእምሮኡ ነብሱ እንታይ ይገብር? ነብሱ ቀትል ማለት እዩ። ሰብ እንተተጨኒቑ ከዓ ምስ ሓዊ ይድባስ። እዚ ናይ ጭንቀታት ምልክት እዩ። እምበር ኣነ ኤርትራዊ እቲ ምሳይ ዝዓበየ ወዲ መን ኢኻ ጓል መን ኢኻ ደይበልክዎ ኣብዚ መፂኡ ንዓይ ብዛዕባ ዓፅምን ብዛዕባ ደምን ክሓተኒ ዝኽእል ኤርትራዊ ኣሎ ይብል እዩ። እንተሎኸ ካብዚ ቫይረስ እዚ ዝተለከመ ከምዚ ነይሩ እንተዝኸውን እዛ ናፅነት ትበሃል ኣብ ኤርትራ ምሃለወ። ሓሊማ ምስ ሃይለ እንተዘይትቃለስ፣ ዓዋተ ምስ ገብረ ማርያም ንበሎ ዋላ ምስ ሳህለ ንበሎ እንተዘይቃለስ፣ ሃገራዊ ረብሓ እንተዘይቀድም፣ እዛ ሃገር እዚኣ ምሃለወ። ህይወት ብንእሽተይ ነገር እያ ትጠፍእ፣ ብንእሽተይ ነገር ከዓ ጠጠው ትብል። ህይወት ክንድዚኣ ንእሽተይ ነገር እያ። ሃገራት ክዓንዋ ብዘይጠቅም እየን ዝዓንዋ። እታ ዘይትጠቅም ቁልዒ እንተተበጊሳ ግን ንሕልፈት ውሉድ ወለዶ እታ ሃገር ክትጸንት ትኽእል። ንኣብነት ናይ የመን እንተሪኢኹም ሱናን ሺዓን ተባሂሎም፣ ሱናን ሺዓን ንመን እዮም ዘምልኹ? ንኣላህ። ኣላህ መን እዩ? እቲ ሰማይን ምድርን ዝፈጠረ እዩ። ኣሎ፣ ኣበይ ኣሎ? ብልብኻ፣ ኣብ ልብኻ፣ ብኣእምሮኻ፣ ኣብ ኣእምሮኻ ጥራሕ ኢኻ ትኣምነሉ። እዚ እዚኦም እንድሕር ትኣምን ኮንካ፣ ንስኻ ሄኖክ ዝኣመኖ ኣይኣምነሉን እየን። ናይ ውልቀ መሰል ናትካ እዩ። እምነት ግን ምስ ሃገራውነት ዘተኣሳስር የብሉ። በዛ ንእሽተይ ነገር ዘይትጠቅም ኮፍ ኢልኩም እንታይ ቃቲልኩም እንተትብሉ፣ ብዘይካ ሓንቲ ነገር ናይ ኣእምሮ ጸገም ዘባእስ ነገር የብሎም። እታ ንእሽተይ ነገር ምስ ተወልዐት ግን ክትመልሳ ኣይትኽእልን ኢኻ። ፈራዕ ናይ ክስቶ ተቐቲሎም እዮም፣ ፈራዕ ናይ ክስቶ ተመሓሪዶም እዮም፣ ፈራዕ ናይ ክስቶ ክንሓርድ ኣለና። እቶም ለባማት ብድሕሪት ኮይኖም ዝደፍኡ ነዛ ሃገር እዚኣ ነገር ዝደለኻዮ ኣባ ጉንባሕ ዛግራ በላ። ኣቦታትና ግን ዘይከምዚ ከማና ብሉፃን ሕሩያን። ሃገር ናፅነት ክመፅእ እንተኾይኑ ሃገር ናይ ሓባር እዩ፣ ሃይማኖት ናይ ውልቂ። ዝኾነ ሰብ ኣነ ንኣምላኽ ርእየ ድብል ሰብ የለን። ኣነ ንኣላህ ርእየ ድብል ሰብ የለን። እቲ ንኣምላኽ ንኣላህ ዝኣምን ሰብ ከዓ ኣይ ሕማቕ ነገር ኣይዋፈርን። ዝፈልጦ ብልቡ እንተኾይኑ፣ ዝኣምነሉ እንተኾይኑ ኣብ ሕማቕ ነገር ኣይዋፈርን። ኣብ ቅትለት ኣይከይድ፣ ኣብ ጽልኢ ይከይድ፣ ኣብ ቅርሕንቲ ይከይድ። እቲ ጸገም ዘሎ ይፈልጦ ብኣፉ ጥራይ። ብኣፍ ጥራሕ ዝፈልጥ እንድሕር ኮይኑ ክሓርድ ጸገም የብሉ፣ ክቐትል ጸገም የብሉ፣ ሃገር ክዕኑኻ ጸገም የብሉ። ኣብ ኤርትራ ግን ከምዚ ይኮኑን ኣቦታትና። ኣብ ሸሞንተ ብሄር ዘለዎ ኣነ ዓብየ። ካብቶም ትሽዓተ ሸሞንተ ብዘይካ ዓፋር ካልእ ዘይብሉ ዞባ ዓብየ ኣነ። ዘይክትኣምኑ ትኽእሉ ኢኹም። ዘይነብ ትኾን ሓጃ ኣነ ኣሞይ እንዳበልኩ ዝዓበኽዎም ስጋብ ሕጂ ሓትነይ ኣሞይ ንብል። ምስ ኣደይ ዝምድና ተለዋ ሓትነይ እየ ድብላ፣ ምስ ኣቦይ ዝምድና ተለዋ ከዓ ኣሞይ እየ ድብላ። እዚ ናትና ባህሪ እዩ። ዒድ እንታይ እዩ? ዒድ ኣድሓ ይኹን ረመዳን ድሕር መፂኡ እቲ ካልእ ካልእ ዝብልዖ፣ እቲ ካልእ ካልእ ዝኽደኖ፣ እቲ ካልእ ካልእ ዝግበረሉ፣ እዚ ከም ከብዲ ኢድና ኢና ሸምዲድና ንፈልጦ። ስለምንታይ? ኣብቲ ሕብረተሰብ ከም ባህሊ እቱው፣ ከም ባህሊ ልሙድ እዩ። ከም ባህሊ እቱይ ከም ባህሊ ከዓ ልሙድ እዩ። ሃይማኖትና ኣብ ኤርትራ እንታይ ፍቕሪ እዩ። ነዚ ሃይማኖት እዚ ናብ ጽልኢ ከቕይሩ ዘይፈተነ ማሕበር የለን። ማሕበራት ክርስትና ፈቲነን፣ ማሕበራት ምስልምና ፈቲነን። እዘን ማሕበራት እዚአን እንታይ እየን? ነቲ ዘሎ ፍቕሪ ዝኾነ ሃይማኖት ሓዊ እቲኻ ነንሕድሕዲኦም ምቅጻል፣ እታ ሃገር ዘይብላ ምግባር። ቅዱስ ማሕበር እንተሪኢኻ ርኹስ ማሕበር ከዓ ክብትን ይመጽእ። ቅዱስ ማሕበር ስለ ዝኾነ ባና ኣብ ሃይማኖት ፍልልይ የለን። ኣሎ ዝብለኒ ሰብ ዓሻ ጥራይ። በቲ ርኹስ ሃይማኖት ወይ በቲ ርኹስ ንብሎ ዘለና ዝተበከለ ተዘይኮይኑ ሃይማኖትና ፍቕሪ እዩ። ሃይማኖትና ልክዕ ከም ባህሊ ዝወራረስ። እዛ ቁንጣሮ ህዝቢ ዘለዋ እሞ ኣሽሓት ጸላእቲ ዘለዋ ብኸመይ ትነብር ኣላ እንድሕር ኢልና ብፍቕርናን ብሓድነትናን እዩ። ነዚኣ ዝጸልኡልና ከ እንታይ እዮም ክገብሩ? ነንሕድሕድና ከባልዑና ኣለዉ። ነንሕድሕድና ምብላዕ ዝመፀ ሓደ እቲ ኣግኣዝያን ዝበሃል ሕማም። እዚኣ እንታይ እያ? ምስልምናን ክርስትናን ምቅታል ተባሂላ ብማሕበር ለማኖ ትግራይ ዝተፈብረኸት እዩ። ሓደ ካብኦም ጠበቕ ዝመርሓ ኣግኣዝያን ተባሂሎም ኣስላም ጀበርቲ ዶ ሳሆ ዶ ዓፋር ዶ ክትጉሕፎም ኣለካ፣ ኣብ ካንሸሎ ክትእትዎም ኣለካ። እዚ ሕጂ እንታይ እዩ? እቲ ስንክፍ ዝበለ ሕብረተሰብ እንታይ ክገብር እዩ? ሴፉ ክምህዝዝ ኣለዎ። መን እዮም እዚኦም ከምዚ ድብሉና? ታወት እዮም እዚኦም ከምዚ ድብሉና? እታ ዝደለይዋ ምዕራባውያን ምኾነት ዶ? እዎ ምኾነት። ንቑሕ ሕብረተሰብ እንተሎ ግን እቲ ዝብል ዘሎ እዩ ሓታትን ተሓታትን እምበር ንኻልእ ሕብረተሰብ ኣይውክልን። ጠበቕ ዝበሎ ህዝቢ ኤርትራ ኣይሕተተሉን። ጠበቕ ዘበገሶ ክስዕቦ ድኽእል ሰብ ኣሎ፣ ደይክስዕቦ ድኽእል ሰብ ከዓ ኣሎ ማለት እዩ። ስለዚ ብጠበቕ ድለዓል ሓዊ ነይሩ እንተዝኸውን ሓደ ካብቶም ብስም ኤርትራዊ ክርስትና ተባሂሉ ጠበቕ ሓደ ካብኣቶም። ሕረዱኒ ኢሎም ኣብቲ መስጊድ ዝኸዶም ሰዓታት ነይሩ። ሕረዱኒ፣ ደይ ምሕራድ እዩ ስራሕኹም ኢሎም ኣብቲ መስጊድ ኣብቲ ዓዲ ዘሎ። ከምኡ ይኮነን ግን ምዕቡል ሕብረተሰብ ግን እንታይ እዩ? እግዚኣብሔር ሓሪድካ ኣሎ፣ ረቢ ሓሪድካ ኣሎ፣ ንሕና ግን ኣይንሓርድን ኢና እዮም ኢሎም። እዚ እንታይ እዩ እዚ ሕጂ? ንምንታይ እዩ ከምኡ ዝብል ዘሎ? ኦሮማይ እዚ ሰኺሩ እዩ በቲ ርኹስ ዝኾነ ምወላ ናይ ምዕራባውያን። እቶም ዝሰኸሩ ከ እዮም ሰብ ዝሓርዱን ዝቐትሉን እምበር ኣእምሮ ዘለዎም ሰብ ንሰብ ኣይግድሉን። ካብ ከምዚ ስኽራን ክንድሕን ከ ኢና ንሕና ለይትን ቀትርን ሓፋሽ ይንቃሕ ይወደብ ይንቃሕ ዝብል መንግስትና ንሕና ከዓ ክነተግብሮ ኣለና። ሃገራዊ ዕጥቂ እንታይ ማለት እዩ? ሓያል ስነ ኣእምራዊ ኣቃውማ ነፍሲ ወከፍ ኤርትራዊ ምዕጣቕ። ሓያል ስነ ኣእምራዊ ኣቃውማ ዝዓጠቐ ኢድሪስ ኣይብክሎ ዋላ ሃይለ ኣይብክሎ። ምኽንያቱ ዓጢቑ ጃኦረድ እንታይ ይደሊ መፅኡ ዘሎ? ሓደ እድሪስ እንድሕር መፂኡ ንሓደ ቀቲሉ ሲ ብሃይማኖት ናይ ውልቂ እዩ። ጅሃድ ሓሪድዎ ጅሃድ ነው ኣይኮነን፣ ናይ ውልቂ እዩ። ጅሃድ ኣይኮነ ገለ ኣይኮነ፣ ብሃይማኖትካ ኣይኮነን ትቐትሎ፣ ናይ ውልቂ እዩ። ተሓታትን ሓታትን ንሱ እዩ። ምኽንያቱ ኣብ ዘለኹ ዓዲ ከምኡ ተራእዩ ነይሩ። ኖ፣ ንምንታይ ዳ ሓደ ንሰበይቲ ሓርዳ? እዚ ናይ ውልቂ እዩ፣ ምስ ሃይማኖት ዘተኣሳስር ኣይኮነን። ክንፈልጦ ዘለና ሕጂ ከምዚታት ከይመፀና ኸ ኢና ለይትን ቀትርን ክንጎይ ዘለና፣ ለይትን ቀትርን ዓፀፋ ምዕባለታት ክነርኢ ዘለና ኣብ ህይወትና። ኤርትራውያን እንታይ ደበኣስ ኣለና? ዋላ ሓደ። እቲ ዲክታተር ዋ ዲክታተር ኢልካ ዲኻ ዓማፂ ኢልካ ዲኻ ለውጢ የለን። ኩላህና ሃዲምና እንዲና መፂና። 30 ዓመት ዝተጋደለ ሃዲሙ፣ 30 ዓመት ዝቐደሰ ቀሺ ሃዲሙ፣ 10 ዓመት ዘገልገለ ሃዲሙ፣ 20 ዓመት ዝተምሃረ ሃዲሙ። ሃዲሙ ካብቲ ዓዲ ምስ ወፀስ ነንሕድሕድ እዩ ደባእሰስ እንታይ ኣሎ? ዝበኣስ ነይሩ ተዝኸውን ኣብቲ ሰሃራ ደኣ ደይበኣስ። እቲ ሕማም ነይሩ ተዝኸውን ኣብቲ ሰሃራ ኒኸ ከም ኢድካና ሰራቂ ከም ኢዱ ሓሳብ ከም ኣፉ ኣብ ሰሃራ ነይሩ። ኣብ ባሕሪ ደኣ ከምኡ ዘይትቃተል የለን፣ ኣይነበረን እዚ ሕማም እዚ። እዚ ሕማም እዚ ደኣ መዓስ እዩ ዝመፅእ ዘሎ? እዘን ሓያላት ዝበሃላ ካብኡ ምስ ኣውፅኣና ኣንፃር ነቲ መንግስትን ህዝብን ተባሂሉ ሆ ክትብል ኣብዚ ነንሕድሕድካ ክትቃየም፣ ነንሕድሕድካ ክትቃተል። ናፅነት ኤርትራ ኣይኣምነሉን እዩ። ናፅነት ዝበሃል የለን ኣብ ኤርትራ። ቅዱም ትርጉም ናፅነት ዘይፈልጥ ሰብ ይኸውን። ሓሪቑ ክኸውን ይኽእል እዩ። ሃገር ከም ሃገር እሱ ይኮነን ዘይኮነስ እቶም ፀላእትና ከማን ናፅነት መዓስ ከም ዝረኸበት ነዚ ባንዴራ ዝተኺሎም ኣለዉ። ናፅነት ኤርትራ ኣይኣምነሉን እየ ዝብል ሰብ ተሎ ንዓለም ኮይ ድሕተታ። ንዓይ ይኹን ንዓኹም ክሓተኩም እዮም። ንዓለም ኮይዱ ኣብቲ ጎግል ናይ ዓለም ኮይዱ ሕተታ። ኤርትራ መዓስ እያ ናጽነት ረኺባ? ኣብኡ ኮይዱ ሕተታ። ዓለም እየ ድብል ዘለኹ፣ ነዛ ሓሳዊት ዓለም እታ ትልእኾ ዘላ ወላ ተተፋንዎ ዘላ። እቲ ናጽነት ካልእ ትርጉም ኣለዎ፣ ምዕባለ ኸዓ ካልእ ትርጉም ኣለዎ። ኣይማዕበልናን ካልእ ሕቶ እዩ፣ ናጽነት ኣይረኸብናን ግን ኣይበሃልን። ሕጂ እቲ ፈላሊኻ ዘይምፍላጥ እዚ ሕጂ ሰንኮፍ ዝኾነ ኣተሓሳስባ ስቕ ኢሉ ዝጎይ ሰብ ኣሎ። ናጽነት ካልእ እዩ። ልዕሊ ናጽነት ኤርትራ ክቡር ዋጋ ተኸፊልዎ ዝተረኸበ ናጽነት ኣሎ ዝብለኒ እንተሎ፣ ዋላ ኣብ ውሽጢ ይኹን ዋላ በዚ ይኹን ንዓይ ክረኽበኒ ይኽእል እዩ። ልዕሊ ናጽነት ኤርትራ ብሉጻን ሕሩያን ንጹሃን ዝተኸፊሎም ዝተረኽበ ናጽነት የለን። ድሕሪ ናጽነት ብሉጻን ሕሩያን ተኸፊሉ ዝተዓቀበ ልእላውነት እውን ከምኡ ካብኡ ንላዕሊ የለን። ብዛዕባ ምዕባለን ዘይምዕባለን እንተኾይና ግን እወ፣ ሓወቦይ ድኻ ክኸውን ይኽእል እዩ፣ ኣቦይ ሃብታም ክኸውን ይኽእል እዩ። ሓወቦይን ኣቦይን ግን ሓንቲ ኣደን ሓደ ኣቦን እዮም ወሊዶሞ። ናይ ዕድል ጉዳይ፣ ናይ ኣጋጣሚ ጉዳይ ወይ ከዓ ናይ ተፈጥራዊ ጉዳይ ኮይኑ ከዓ እቲ ሓደ ሃብታም ክኸውን፣ እቲ ሓደ ድኻ ክኸውን ከዓ ተፈጥራዊ ባህሪ። ሓወቦይ ብድኹኡ ነብር፣ ኣቦይ ብሃብታሙ ነብር ማለት ዝበሃል ግን የለን። ሓወቦይ እንታይ ነፊዑ ነቦይ ክሓልፎ ክእል እዩ። ግዜ እንተረኺቡ ክሓልፎ ክእል እዩ። ኣቦይ እውን እንተሓሚቑ ከዓ ክደኪ ክእል እዩ። ምዕባለ ምስ ናጽነት ዝተኣሳሰር ኣይኮነን። ድኽነት ምስ ናጽነት ዝተኣሳሰር ኣይኮነን። ካብ ሕሉፍ ታሪኽና ስለ ዘይተምሃርና እንተዘይኮይኑ፣ ናጽነት ንሕና ኣይረኸብናን ዝብሉ ሰባት ብዙሓት እንድሕር ርኢኹም፣ እዚ ሕጂ ሓደ እንታይ እዩ? ስንክፍና እዩ እምበር ናጽነት ኣብ ኤርትራ ተረኺቡ። ናጽነትና ረኺብናሲ፣ እዚኣ ሰንደቕ ዕላማና ከማን ኣብቲ ዋይት ሃውስ ከይዱ ክረኽባ ክእል እዩ፣ ኣብ ጀኔቭ ከይዱ ክረኽባ ክእል እዩ። ምኽንያቱ ናጽነት ዘይረኸበት ሃገር ባንዴራ ካብኡ ክትተክል ኣይፍቀዳን። እዚ ናጽነት እዚ ንዓይ ኣይንታይን እዩ፣ ንዓኻ ኣይንታይካን ክኸውን ይኽእል እዩ። ብሓፈሻ ንሙሉእ ህዝቢ ወኪልና ናጽነት እዚ ግን ኣይንታይናን እዩ ግን ኣይበሃልን። ጉድለት ኣሎ ኣብ ኤርትራ፣ እዎ ከም ዘለዎ ነቲ ጉድለት ብጉድለት ኣይኮንካን ትኸዶ። ኣወንታ ኣለዎ፣ እዎ ጥራሕ እቲ ኣወንታ ጥራይ ኣይኮነ። ኩሉ ግዜ በሊሕ ሰብ እንድሕር ኮይና ወይ ብልሓት ነቲ ኣወንታ ከም ዘለዎ ንዕብየት ንጥቀመሉ። ነቲ ኣሉታ ዘሎ ኸዓ ክዕረ ከም ዘለዎ ኸዓ ኣፍ ልብና ነፊሕና ኸዓ ንማጎቶ። ኩሉ 100 እዩ። ኩሉ ኸዓ ጉድለት 0 እዩ ግን ኣይበሃልን። እታ ሃገር ነቲ ኣወንታ ዓቕሚ ደሎ ኣወንታ እንዳገበርና፣ ነቲ ኣሉታ እንዳጥፋእና፣ ነቲ ኣወንታ እንዳንገስና ኸዓ ክንነብር። ምኽንያቱ ሃገር ስትረፍ ሓዳር ከማን ሓዳር መጀመርያ ክትምዕብል ከላ፣ መጀመርያ ክትፍጠር ከላ ብመንከሽከሽ ብጀበና እያ ትጅምር። ሓዳር በ ኢላ ክትጅምር ከላ ብሓንሳብ ከምዚ ናይ ሎሚ ንሪኦ ዘለና ቶክ ኢልካ ገንዘብ ሓራም ጌርካ ወይ ገለ ጌርካ ድጅመር ሓዳር እውን የለን። ኣቦኻ ሓዳር ከውጻካ ከሎ፣ ኣዴኻ ሓዳር ከተውጻካ ከላ መንከሽከሽ ትበካ፣ ኣቦኻ ጣዕዋ ላም ህበካ፣ ጤል በጊዕ ህበካ፣ ገንዘብ ህበካ፣ መበገሲ ካብኡ ኢኻ ትብገስ። ንፉዕ ተኾንካ ትዕብዮ። ካብኡ ኢኻ ትብገስ። ሃገር ምጽእ ኢልካ ብሓንሳብ ተተኩሳ ኢትዮጵያ ማዕቢላ። ኢትዮጵያ ማዕቢላ፣ መዓስ እዮም ማዕቢሎም፣ መዓስ እዮም ተበጊሶም? ሱዳን ማዕቢላ፣ መዓስ እዮም ማዕቢሎም፣ መዓስ እየን ማዕቢለን? ምዕባለ ብሓንቲ መዓልቲ ዝበሃል ነገር፣ ኣነን ሓወይን ብሓንሳብ ሓዳር ወፂና ብሓንሳብ ሓደ ዓይነት ምዕባለ ክነርኢ ማለት ከዓ ኣይኮነን። ነናትና ደረጃ ኣለና። እቲ ሓደ ክብ ክብል ይኽእል እዩ፣ እቲ ሓደ ልዕል ክብል ይኽእል እዩ፣ እቲ ሓደ ትሕት ክብል ይኽእል እዩ። እዚ ተፈጥሮኣዊ። ሃገር ከም ሃገር ከዓ ኣብ 1991 ክንርከብ ከለና ዝዓነወት ሃገር፣ ዝባደመት ሃገር፣ ኣግራብ ዘይብላ፣ ሕርሻ ዘይብላ፣ ዝዘኽተመት፣ ህዝባ ብድንቁርና፣ ብሰንኪ ጽሩይ ማይ ዝስተ፣ ብሰንኪ ሕክምና ኣብ ኣደዳ ሞትን ጥልመትን ዝጸንሐት ሃገር 1991 ተረኪቦም እዞም መንግስቲ ንብሎም ዘለና ወይ ከዓ ህዝባዊ ግንባር። 1994 ሃገራዊ ልምዓት ተባሂሉ ሃገራዊ ኣገልግሎት ተኣዊጁ። ክሳብ ሓሙሻይ ዙርያ ኣብ ልምዓት ተዋፊሩ፣ ድሕሪ ሓሙሻይ ዙርያ ከዓ ኣብ ሃገር ምክልኻል ተዋፊሩ። ኩላህና ንፈልጦ ሓቂ እዩ። እዚ ናይ ዓድና እዩ። ጉድለት ኣሎ፣ እዎ መሊኡ። ጉድለት የለን ዝብል ሰብ ኣብ ኤርትራ እንተሎ እሱ እዩ ዘይፈልጥ። ጉድለት ኣሎ መሊኡ። ነቲ ጉድለት ኣሎ ኢልካ ግን ነቲ ኣወንታ ከዓ ኣይትድምስሰን። ኣወንታ ከዓ ኣሎ መሊኡ። ገለ ካብቲ ኣወንታ እታ ኣደ ጽሩይ ማይ ስኢና ዝነበረት ኣብ ድሕሪ ገዛኣ ማይ ኣሎ። እቲ ማሕበራዊ ፍትሒ ደንግሶ ደድልዮ ንወዲ ሰብ። ማሕበራዊ ፍትሒ ዝነገሰላ ሃገር ክብላ እየን ዓለማት ዝወዳደራ ዘለዋ። ማሕበራዊ ፍትሒ ዝነገሰላ ኤርትራ ኣላ ዶ? ወላ 100 ድዩ 50? 40 ክኸውን ይኽእል፣ 70 ክኸውን ይኽእል። ማይ ዘይነበራ ኣደ ጽሩይ ማይ ዘይትሰቲ ጽሩይ ማይ ትሰቲ። ሕክምና መወከሲ ሆስፒታላት ዘይነበረን ዘለወን። ናይ ትምህርቲ እውን መባእታ ክከታተሉ ዘይግበእ ነበረ ነይሩ። ናብዛ 91፣ 92፣ 93 እንተሪኢኹም ንሕና ንመሃረሉ ስጋብ 180 ናብ ሓደ ክላስ ንመሃረሉ ነይሩ። ሕጂ ኸ ከምኡ ኣሎ? የለን፣ እናጎደለ ከይዱ ኣሎ። ካልእ ጉድለታት ከሎ መሊእዎ። ነዚ ጉድለታት እዚ ግን ከም ዘለዎ ንዓና ከቃትለና ከባእሰና የብሉን። ንዓና ከዓ ምስ ሃገር ከጻልኣና የብሉን። ምስ መንግስቲ ከጻልኣና የብሉን። ኩሉ ጉድለታት ከዓ እዚ ወሪድና ዘሎ ኣብ ልዕሌና ሰላም ነይሩ እንተዝኸውን እንታይ ትገብር ኣላ እዛ ሃገር? ደቂሳ እምበር ሒዞማ ምስ ተባሃለ። ሰላም እንተዝህሉ ሰላም የለን ኣብቲ ሃገር ኢልካ ተሰዲድካ። ኦኬ፣ ሕራ። ኩናት ኣሎ በቲ፣ ኩናት ኣሎ በቲ። እዚ ዝሑል ኩናት ዝበሃል፣ እቲ ውዑይ ኩናት ጥራሕ ዘይኮነ፣ ዝሑል ኩናት ዝኸፍአ፣ ኮልድ ዋር ዝኸፍአ ዋላ ኣብ ታሪኽ ኣንብብዎ። እቲ ዝሓየለ፣ ነዚ ሰጊራ ትኸይድ ሃገር እያ፣ እታ ዝሓየለት ሃገር። ኮልድ ዋር ኣብ ልዕሌና ዝነበረ፣ ኣብ ልዕሌና ዝነበረ እገዳ። ነዚ ጥሒሱ ዝኸደ ህዝብን ሃገርን ወይ ከዓ መንግስትን። ህዝብና ሓያል፣ ካብ መንግስትና ንላዕሊ ህዝብና ሓያል። ጠምዩ ከሎ ኣይጠመኹን ኣይብል፣ ኣይጠመኹን ይብል፣ ዓሪቑ ከሎ ኣይዓረቕኩን ይብል። ክወግሕ እዩ ካይዱ ይብል። ዝበዝሕ 80 ካብ 100 እንድሕር ደሊኹም ንመንግስቲ እንታይ ከምዚ ደይገበረለይ ኣይብልኒ ኣብ ዝበዝሕ ህዝብና። ደሓን እቶ እዚ መንግስቲ ጽርግያ እኳ ገይርልና፣ ደሓን እቶ ማይ ከዲዕ ገይርልና፣ ደሓን እቶ ሕክምና ቤት ትምህርቲ ሰሪሕልና፣ እዚ ጥራይ ዘመስግን ህዝብና። እዚ እዩ ሕብረተሰብ ዝበሃል። ከምኡ እንዳገበረ ከዓ ነቲ ዘሎ ዝነብሮ። ሕጂ እቶም ኣብ ውሽጢ ዘሎ ሕብረተሰብ እዚ ንሕና ኣብዚ ሌፍ ሌፍ ንብሎ ዘለና የለን። ዝኾነ ሰብ ነቦኡ ንሓዉ ደው ኢልኩም ሕተቱ። እዚ ከምዚ ሃተውተው ዝበሃል የለን ኣብ ኤርትራ። እዚ ቴክኖሎጂ ንገዛ ርእሱ እንታይ እዩ? ሃተውተው ተው ተው ተው። ኣብ ካልእ ምዕባለ ከዓ የለን። እሶም ብርእሶም ሰርሑ፣ ንሕና ከዓ በዘን ቴክኖሎጂ ስማርት ፎን ተባሂለን ብአን ጥራይ ንሰርሕ። ነቦኹም ነዲኹም ትቕድምዎ ዲኹም ካልኩሌሽን ገንዘብ ዝቕድሞ ሰብ ኣሎ? ዋላ ወዲ 70 ዓመት ኣቦ እንተለካ ኣይትቕድሞን ኢኻ ካልኩሌሽን። ዋላ ተምሃር፣ ዋላ ተምሃር ካልኩሌሽን ዝቕድሞ ሰብ የለን። ዋላ ነዴታትና ዝቕድመን ሰብ የለን። ምኽንያቱ ንሳተን እየን ስማርት ሓንጎል ዘለዎን፣ ስማርት ሓንጎል ዘለዎን። ንሕና ኣብ ጁባና ስማርት ፎን ኣለና፣ ኣርቲፊሻል ዝኾነ ሓንጎል ካብ ወኒና ንኸይድ። ዋላ ንምሃር። እዚ ሓቂ ሓቂ እዩ፣ ክከሓድ ዘይብሉ ሓቂ እዩ። ንሳቶም ስለ ዘይተበከሉ ንሕና ግን ንብከል ኣለና። ምኽንያቱ ናይ ሓንጎልና እንታይ ድሎ? ኣንቲቫይረስ ኣድልዮ ኣሎ። ምኽንያቱ ሓንጎልና እንታይ ለሚዱ? ስማርት ፎን ለሚዱ። ስማርት ፎን ከዓ ኣንቲቫይረስ ኣድልያ። ኣንቲቫይረስ ከዓ ንዓና ኣድልየና። ኣንቲቫይረስና እንታይ እዩ? ሓያል ሃገራዊ ንቕሓት ምዕጣቕ። ሓያል ስነ ኣእምራዊ ዕጥቅታትካ ከዓ ኩሉ ግዜ ንግሆን ምሸትን ከም ቁርስን ከም ድራርን ምውሳድ እዩ። እዚ እንተሎ ነንሕድሕድና ኣይንበኣስን ኢና። ነንሕድሕድና ኣይንቃተልን ኢና። ነንሕድሕዱ ዝቃተል ሕብረተሰብ ብምዕራባውያን ተመዊሉ ሓዉ ይንዕቕ፣ ሓብቱ ይንዕቕ፣ ጓኖት ከዓ ፈቱ፣ ጓኖት ከዓ ፍቅር። ነቲ ዝደለዮ ሰላም ጸሊኡ ካልእ ሰላም እናተማዕደኻ ካልእ ቅትለት ከዓ መጸ። ሓደ ከዳዕ እንድሕር ሪኢኹሞ ኣሕዋቱ ደቕትል፣ ስድርኡ ደቕትል፣ ንሱ ክቕተል ከሎ ከዓ በቶም ዝለኣኽዎ እዩ ድቕተል። ናብ መጨረሻ ድነብር የለን ከዳዕ። ከምኡ ከዓ ንሕና ነንሕድሕድና እንድሕር ንከዳዳዕ ኮይና፣ ነንሕድሕድና እንድሕር ንጠላለም ኣለና፣ የለና ንሕና ክንህሉ ከዓ ኣይንኽእልን። መታን ክንህሉ ከዓ ኢና ኣብዚ ንእከብ ዘለና። ሓቂ ዝፈቱ ሕብረተሰብ ተለና፣ ሓቂ ኣብታ ሃገር ጉድለትን ኣወንታን ኣሉታን ኣሎ። እወ፣ ብኸመይ ንዕርዮ? ተጎዲሉ፣ ኣነ ንስኹምን ጎዲልና፣ ንሕና ምስ ተመላእና ኢኻ ይሕይሽ ዶ? እቲ ሕግታት ኣይተቐየረን፣ እቲ ሕግታት ዝቐየረልና ዶ ንብል? ጠቕላላ ኣብታ ሃገር ዘየለ ምሲልካ ምዝራብን ዘየለ ከሎ ከዓ ኣሎ ምሲልካ ምዝራብ ግን እዚ ሕጂ ጎዳኢ እዩ። ዋላ ዘየለ ከሎ ኣሎ ይበሃል፣ ነውሪ። እቶም ሃገራውያን ዋላ ንበሃል፣ እቶም ኣፍቀርቲ ሃገር ዘየለ ኣሎ ይትበል። ዘየለ የለን፣ የለን፣ ክግበረልና ኣለዎ ጥራይ በል። ንመጻኢ ክሓልፈልና ኣለዎ ዳ በል እምበር፣ ደየለ ኢልካ ገለ ወረታት ኣሎ፣ ስእልታት ካብ ኮምፒውተር ኣምጺኻ ምቅንባር፣ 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 እሱ ይኮነን ብሓቂ። ሓቂ ሓቂ ይኮነን። ጽቡቕ ባድላ ዝተኸደነ ሓደ ሓላፊ ኣምጺኻ፣ በቃ ከምዚ እዩ ዘሎ መርሓየይ ወይ ከምዚኣ ዘላ ኣደይ፣ ከምዚ እዩ ዘሎ ኣቦይ ኣይኮነን እኮ። ሓቂ ሓቂ እንታይ ይመስል ኣሎ ኣብታ ሃገር ከይድካ ምርኣይ። ዝበዝሕ ካብዚ ካብ ደገ ንደገ ንኸይድ። ባሕሪ ርኢኻ፣ ዲጋ ርኢኻ ምምጻእ ጥራይ። እዚ ኣይኮነን። ነታ ሃገር ክትፈልጣ ተደሊኻ፣ ከምዚ እሙን ጋዜጠኛ፣ ሓያል ጋዜጠኛ ኩሉ ኣላ ነታ ሃገር። ረኣዩ። ኣወንታ፣ ኣሉታ፣ ናይቲ ሕብረተሰብ፣ ናይቲ ድፋዕ ዘሎ ኩሉ ረኣዩ። እንታይ ትመስል እታ ሃገር ስእሊ ክትህብ ትኽእል ኢኻ ብናትካ። ሎሚ ግን ሓደ ስእሊ ዝሰደደ ንዓኣ ሰሰሪዕካ ናይ ሓንጎል ድኽመት ኮይና ሸር፣ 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 ሸር ኣይኮነን። ከምኡ ኣይኮነን። ዘሎ ኣብቲ ሃገር ጉድለት ምዝራብ ማለት ከዓ ኩሉ ግዜ እንታይ ሕማቕ ማለት ግን ኣይኮነን። ጉድለት ኣሎ፣ ነቲ ጉድለት ንዘራረበሉ። ነቲ ጉድለት ግን ብፅልእን ብቕርሕንትን ኣይኮነን። ክቕየር ከም ዘለዎ፣ እዚ ዘሎ ተቐይሩ ካልእ ለውጢ ክመፅእ ከም ዘለዎ፣ እዚ ከዓ ብምንታይ? ብምርድዳእ እዩ። ብሓያል ስነ ኣእምሮ ኣቋውማ ዝተላዕጠጠ ስነ ሓሳብ ደኣ እምበር፣ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ፣ ኣቦን ኣደን ከማን እንድሕር ከምኡ ተባሂሎም ነቲ ሓዳር ሓዊ ትብሎ። ስለዚ ህኮት እሰድድ በረኸት ካብኡ። ንሕና ከዓ ብህኮት ነንሕድሕድና ነቲ ዘሎ ሰላም ኣጥፊእና ካልእ ሰላም ክንደሊ ኣይንፅዓር። ነታ ዘላ ፀሓይ ገዲፍካ ካልእ ፀሓይ ምድላይ ማለት እዩ። ነዚ ዘሎ ሰላም ገዲፍካ ካልእ ሰላም ምድላይ ካልእ ሕቶ እዩ። ድሓር ኩሉ ግዜ ኣብታ ሃገር ዘሎ ምዕባለታት፣ ኣብታ ሃገር ዘሎ ጉድለታት ነንሕድሕድና እሂን ምሂን እምበር፣ ስቕ ኢልካ ምስ ጎረቤት ሃለካ በለካ ለሓዕካ ክትሓምየሉ ኸ ኣይኮነን። ክትሓምየሉ ኣይግባኣካን። ሕሜታ ዋላ ንሃገርካ ኣይትሕመያ። ሕሜታ ዋላ ንመራሕትኻ ኣይትሕመዮም። ሕሜታ ዋላ ንስድራኻ ኣይትሕመዮም። ኣይፍቀድን እዩ። እቲ ዘሎ ጉድለት ክዕረ ምስኦም ጥራይ ኢኻ ክትዘራረብ ዘለካ። እቲ ዘሎ ጉድለት ክትዘራረብ ምስኦም ጥራይ ኢኻ ክትዕረ ዘለካ እምበር፣ ሓደ ሓሚኻዮ ኣምፂኻዮ፣ ነቲ ሓደ ኣምፂኻ፣ ነቲ ሓደ ቡእ ከምዚ እንድያ፣ ከምዚ ቡእ ከምዚ እንድዩ። ኖ፣ እዚ እውን ሓደ እቲ ስንፍና ምልክት እዩ። ስለዚ ኩላህና ኤርትራውያን፣ ብፍላይ ኣብዚ ዝሓለፈ ዓመት ንበሎ ዝተራእየ፣ እቲ ጉጅለ ኾንካ ምሕማይ፣ ጉጅለ ኾንካ መጥቃዕቲ ንሓውኻ ንኤርትራዊ፣ እዚ ክተርፍ ኣሎ። ሕጂ ኣብዚ ሶሻል ሜድያ ግን ዘለኹ ኣብ ባይታ ካልእ እዩ። ኣብ ሶሻል ሜድያ ሕጂ ኩስቶን ኩስቶን ዘይኮንና ንብል፣ ብጉጅለ ከም ዝእከቡ 20 10 ፈታዊኻ ዝነበረ ብድሕሬኻ ዝተላለየ ሰብ ኣጋጣሚ ንዓኻ ጸላእካ ተጸኒሑ፣ እሱ እንተጸሊእካ ምስኡ ኢኻ ጠፍእ። እዚ ሕጂ ማሕበር ስንኩላን ንብሎም ኩሉ ግዜ ኣነ ኣብዚ ናይ ሓንጎል ኣለኹ ንጥቀመሉ። ስንኩላን ኣእምሮ ዝበሃል ከመይ ማለት እዩ? ብናቱ ኣተሓሳስባ ዘይከይድ፣ ብናቱ ውሳነ ዘይከይድ፣ ናይ ገዛእ ርእሱ ሰልፍ ኮንፊደንስ ዘይብሉ ሰብ። እዚ ሕጂ እንታይ እዩ? ስንኩል ኣእምሮ እዩ። ኣነ ንትርፋይ በቲ ዝኣምነላ እየ ክኣምነላ ዘለኒ። ትርፋይ ካልእ ሰብ ዕሊልኒ፣ ንትርፋይ በቲ ናይ ካልእ ሰብ ሓንጎል ኣነ ኣይከይድን እዩ። ትርፋይ እንድሕር ትፈልጣ ኮይነ በቲ ዝፈልጣ እየ ከይድ። ተደጋጋሚ ሕጂ ኣብዚ ሶሻል ሜድያ ዝረአ እዩ፣ ወላ ብናተይ ደጋጥመኒ፣ ትፈትዎ ሰብ ዝጸናሕካ ወይ ሓያል እዩ ደሓን እዩ ክትብሎ ዝጸናሕካ ሰብ፣ ብድሕሬኻ ዝተላለየ ሰብ ወይ ካልእ ተሎ ብኡ ገይሩ ጠፍእ። ክላእ ክላእ እብለካ። እንታይ ይኹን ካልእ ሓድሽ ሕጂ? እንታይ እዚ ሕጂ? ናቱ ደይ ምንጩ ሓንጎል እዩ። ስንኩል ኣእምሮ ማለት። እቲ ርእሰ ተኣማማነት ዘይብሉ ሕብረተሰብ ከዓ ከምዚ እዩ። ናቱ እናጉደለ ናይ ካልእ ኣምን፣ ናቱ ከዓ ውሳነ ዘይብሉ ብኡ እንዳገበረ ጠፍእ። ካልእ እቲ ሃገራውያን ንብሎ ወይ ከዓ ኤርትራውያን ንብሎ ኩሉ ግዜ ንዓና ማዕረ ከም ስኒ ኣድጊ ዝብጻሓና ምዃኑ ምእማን። ሕሉፍ ሃገራዊ ኾንካ ምጽሓፍን ምዝራብን ከዓ እዚ ጌጋ። ሄኖክ ልዕሊ ማንም ኣብዛ ቅድመይ ዘለኹም ሓለፋ የብለይ። ድርቲ ዓቕመይ እታ ዘበርክታ ምሳኹም ኮይነ እዩ። ንበይነይ ከም ናይ ጽሉል ኣነ ዘበርክቶ የብለይን ኣብ ሶሻል ሜድያ። እታ ዘበርክታ ካብቶም ዝጽሕፉ ይኮንኩን ካብቶም ድምድር እየ። እታ ድምድራ ኸዓ እጃመይ ዓቕመይ ደበርክት እምበር ሕሉፍ ሃገራዊ ክገብረኒ ዝኽእል ኣበርክቶ ይግበር። ሕሉፍ ሃገራዊ ክገብረኒ ዝኽእል እንተዝህልወኒ ካልእ ምገበርኩ። ሕሉፍ ሃገራዊ ግን ብውሽጢ ክገብር ይኽእል ይኸውን፣ በዚ ሰብ ዝሪኦ ግን ኣነ ዝገብሮ ነገር የብለይን። ማዕረ ኢና ንሕና ኩላና። ስለዚ ማዕረ ኣበርክቶ እንድሕር ኣለና፣ ኣነ ኣነ ዝበሃል ክህሉ የብሉን። ኣነ ኣነ ሓደ ካብቲ ቫይረስ እዩ። ኣነ ኣይትበል። ኣነ ዝበሃል ኣበርክቶ የለን ኣብ ሶሻል ሜድያ። ኣነ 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 እንድሕር ኮንካ ትጠፍእ ኣለኻ። ካብ ተፈላጢ ምዃን ፈላጥ ምዃን ምጽዓር እዩ። ንኽትፍለጥ ዘይኮንካ ትጎይ ዘለካ ንኽትፈልጥ። ምኽንያቱ ዝመቀረን ዝሓየለን ንሱ ስለ ዝኾነ። ወላ እቶም ጸሓፍቲ እውን ከምኡ። ካልእ መሃሪ ዝበልካዮ ጽሑፍ ተውርድ ጽቡቕ እዩ። ክጠቅም ይኽእል እዩ ዝበልካዮ ንጠቐመሉ። ምንባብ ከዓ ንፍቶ። ሕንቅል ሕንቅሊተይ ክህሉ ይኽእል እዩ። እቲ ሕንቅል ሕንቅሊተይ ከዓ ናብ ሕንቅል ሕንቅሊተይ ደምርሓካ። ኣብ ሕንቅል ሕንቅሊተይ ደድፋካ። ኣብ ሕንቅል ሕንቅሊተይ ደድህቡ ጽሑፋት ይኹን ገለ ወይ ቪድዮታት ኤዲታት ዝገብሩ ገለ መለ፣ እዚኦም ብሕንቅል ሕንቅሊተይ ዕድሚኦም ብኡኻ እዮም ጠፍኡ። ንሃገር ኣይኮኑ፣ ንነብሶም ኣይኮኑ፣ ዋላ ሓደ ዝኾንዎ የብሎም። ኣብ ሕንቅል ሕንቅሊተይ ስቕ ኢሉ ገለ መለ ጥራሕ እንድሕር ዳምኩን የለን። ካብታ ሓንቲ ቪድዮ ምፅእ ኤዲት ትገብር፣ ካብታ ሓንቲ ቪድዮ ምፅእ ኤዲት ትገብር፣ ኣብቲ ቪድዮ ሙሉእ ኣሎ። እንታይ ገይረ ቆሪፀ ደምፃ፧ ከም ዘለዋ ሸር ብላ። ሰብ ይመሃረላ፣ ሰብ ይዓግበላ። ብኣካል ዝሰርሕዋ ዋናታት ኣሎ። ቆሪፅካ ኣምፂኻ ነቲ ኣቃናቢርካ፣ ነቲ ኣቃናቢርካ ደይበልዎ ናይ ደሳዕስዐት፣ ነቲ ሓደ ናይ ትግርኛ ሓደ ፃዕዳ ኣምፂኻ፣ ነቲ ሓደ እዚ ኣነ ከም ኣነ ክሪኦ ከለኹ ናይ ምዉታት እዩ ዝብላ ብሓፂሩ፣ ናይ ምዉታት ኣተሓሳስባ። ካልእ ክትገብር ፃዕር፣ ካልእ ክትገብር ፃዕር፣ ካልእ ክንገብር ንፃዓር ኩላና። ኣብ ከምኡ ኣይነድህብ። እታ ግዜ ዘላትና ኣብዚኣ ንጥቀመላ እንድሕር ኮይና ምዕቡል ዝኾነ ትሕዝቶ ዘለዎ ፅሑፍ፣ ምዕቡል ዝኾነ ሓሳብ ዘለዎ እንድሕር ኣምፂና ኩላህና ሕጂ ንመሃሃረሉ ማለት እዩ። እቲ ካልእ ገዲፍና ኣብ ነንሕድሕድና ዘሎ ፍልልያት ኣሪምና ኸዓ ኣብ ሓደ መስመር ኣብዚ ዝመፅእ ዘሎ 2020 ኣብ ሓደ መስመር ዘፈላሊ ከም ዘይብልና፣ ዘቀያይም ከም ዘይብልና፣ ዘፀላልእ ከም ዘይብልና፣ ከይንፀላላእ ከይንቀያየም ከ በየናይ ዕድልና ረኺብና ኢና? ሓደ ኣሜሪካ፣ ሓደ ካናዳ፣ ሓደ ጃፓን ኮይና ሳበይ ኢና ንፀላላእ? እንታይ ደፀላእ? ረብሓ ከይከውን፣ ናይ ረብሓ ኣብ ሶሻል ሚድያ ዝረብሕ ሰብ ውሑድ ረብሓ ኣይኮነን። ፅልኢ እንዳቦ እንዳደ ክብል ኣበይ ከተራኺብና? ሃገር፣ ሃገር ግን ኣየፃልእን። ሃገር ኣፋቕር እምበር ኣየፃልእን። ኣዴኻ ተፃላእካ ድያ? ሃገር እኮ ኣደ እያ። ኣዴኻ ተፋቕረካ እምበር ኣይተፃላእካን። ሃገርካ ኣፋቕር እምበር ኣየፃልእን። ኩላና ንሃገር እንድሕር ኮይና ደፃልእ ሰብ የብልና። ዝኾነ እዚ ተቃዋሚ እየ፣ እዚ ደጋፊ እየ። ኣብ ኩሉ ወላ እቶም ደገፍቲ ኣፍቀርቲ ሃገር ንብሎም፣ እዚ ቦራዕ፣ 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 ቦራዕ ምባል ኣድላይነት የብሉን። ሓቂ ሓቂ እዩ። ቅድም ንስኻ ደለኻ ባይታ ፍለጥ። ብፅሑፍ ኣይኮንካን ትፍለጥ። ብኣበርክቶኻን ብክውንነትካን ቅድም ተፈለጥ። ወዲ ህግደፍ፣ ወዲ ህግደፍ፣ ወዲ ህግደፍ፣ ዝኾነ ህግደፍ ዝበሃል ሰብ ቅድም የለን። ህግደፍ ስነ ሓሳብ እዩ፣ ብሉፅ እዩ። መለኮታዊ ሓይሊ ሓሳብ ዘሎ፣ ፈቃር፣ ለዋህ፣ ሕድሕድ ምክብባር ዝፈቱ ሓሳብ። ኣነ ህግደፍ እየ ክትብል ተኾንካ፣ ወላ እቲ ካርድ ኣባልነት ክትሕዞ ከለኻ ከማን ትርጉም ዘለዎ እዩ። ሓዞ፣ ቅድሚ ምሓዝካ ግን ትርጉሙ ፍለጦ። ህግደፍ ሓደ መለኮታዊ ስነ ሓሳብ እዩ። እዚ መለኮታዊ ስነ ሓሳብ እዚ ኸዓ ኣነ ዘይብል እዩ፣ ንሕና እዩ ዝብል። ገይረ ዘይብል እዩ፣ ገይርና እዩ፣ ክንገብር ኢና። ንዝደኸመ ዝሕግዝ፣ ዝተፀገመ ዝተሸገረ ዝሕግዝ፣ ሃገራዊ ድጋፍ ንዘድልዮ ይህብ፣ ገንዘባዊ ድጋፍ ዘድልዮኻ ኣነ ኣለኹ ኣብ ጎንኻ ሓውኻ እንድየ ድብል። እዚ ስነ ሓሳብ እዚ ድውንን እዩ ህግደፍ ድበሃል። ብኣፍካ ደቂ ህግደፍ ፃዕዳ፣ ደቂ ህግደፍ ፃዕዳ፣ እምባሕ በል ደቂ ህግደፍ፣ እምባሕ በል፣ እንታይ እምባሕ ክትብል? እንታይ ጌርካ? እንታይ ጌርኪ? እንታይ ጌርና? እዚ ብዛዕባ እዚ ህግደፍ፣ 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 ኣፍ ብኣፍ ህግደፍ ዝኽወን እዩ። ኣፍ ብተግባር። ኣነ ህግደፍ እየ ክትብል ተኾንካ ብሱል ዝኾነ ሓሳብ፣ ሓያል ስነ ኣእምራዊ ዘለካ ዕጥቂ። እዚ መለኮታዊ ሓይሊ ክንብሎ ተኾይና እኮ መለኮታዊ ሓይሊ ዘለካ ስነ ሓሳብ እንድሕር ኮንካ፣ ሓወይ ሓብተይ ትብል፣ ዘላትካ እጃም ተበርክተሉ፣ ብሃገረይ ትብል፣ ሃገርካ ተፍቅር፣ ዜጋታትካ ተኽብር። እዚ እቲ መለኮታዊ ሓሳብ ንብሎ ሓደ ናይ ህግደፍ እዩ። ደቂ ህግደፍ ፃዕዳ እንዳልካ፣ እቶም ህግደፍ ዘይኣምኑ ወይ ንህግደፍ ኣባልነት ዘይብሎም ካልእ ሃገር ጌርካ እስኻ ብሉፅ ኮንካ፣ እዚ ሓደ ካብቲ ድኽመት እዩ። ከምኡ ኢልኩም ኣይትጀሃሩ፣ ከምኡ ኢልኩም ኣይትፈክሩ። እቶም ከምኡ ኢልኩም ትፍክሩን ትጀሃሩን ቅድም ንህግደፍ ፍለጡ። ህግደፍ ክትከውን ሓደ በሊሕ ስነ ሓሳብ፣ መለኮታዊ ስነ ሓሳብ ዝውንን ምዃኑ ናይ ህግደፍ እንድሕር ኣሚንካ፣ ንኹሉ ሓወይ ይድብል፣ ንኹሉ ሓብተይ ይድብል፣ ንኹሉ ሓወቦይ ኣሞይ ይድብል። እዚ መለኮታዊ ሓይሊ እዩ። ህግደፍ ዝበሃል ሰብ የለ፣ ህግደፍ ዝበሃል ገረብ የለ። ህግደፍ ዝበሃል ሓሳብ ግን ብሉፅ ዝኾነ ሓሳብ ዝውንን። ህዝባዊ ግንባር ንዲሞክራስን ፍትሕን እንድሕር ኮይኑ፣ ቅድም ነንሕድሕድና ዲሞክራስን ፍትሕን ክንነጋገስ ኣለና። ነንሕድሕድና። ነንሕድሕድና፣ ሓባር ኣስያይ። ሕጂ ነንሕድሕድና ዲሞክራሲያዊ ፍትሒ ዝበሃል፣ ኣነ ከም ድሌተይ ክዛረብ ንዓ ምሳኻ፣ ኣነ ከም ድሌተይ ርእይቶይ ክህብ ምሳኻ መሰል ኣለኒ። ዲሞክራሲያውን ፍትሕን እዩ። ንዓይ እንድሕር መሰል ትኸልኣኒ ኾንካ፣ ንስኻ መሰል ከመይ ጌርካ ትደሊ ኣለኻ? ንዓይ ዲሞክራሲ እንድሕር ትኸልኣኒ ኾንካ፣ ከመይ ጌርካ ዲሞክራሲ ትደሊ ኣለኻ? ግብራውን ወይ ከዓ ብህሎን ውዕሎን ንብሎ በበይኑ እዩ። ግብራዊ ክትገብሮ ቅድም ንስኻ። ግብራዊ እንተጌርካዮ ኸዓ ኣነ ህግደፍ። ደቂ ህግደፍ ፃዕዳ ጥራሕ ንደቂ ህግደፍ ጥቃ፣ መን እዮም እቶም ደቂ ህግደፍ? ህግደፍ ከምዚ ዓይነት ድኹም ኣተሓሳስባ ዘለዎ ኣይውንን። ረቂቕ ካብቲ ዝረቀቐ መለኮታዊ ሓሳብ ዝውንን፣ ኮፍ ኢሉ ከለኹ ይገብር ኣለኹ ዘይብል፣ ለይትን ቀትርን ከዓ ብዛዕባ ሃገሩን ህዝቡን ደቂሱ ዘይፈልጥ ሓደ ብሱል መለኮታዊ ሓሳብ ህግደፍ ዝበሃል። ህግደፍ ምብልጭላጭ ዘይፈቱ፣ ህግደፍ ጃህራን ፈኸራን ዘይፈቱ፣ ህግደፍ ዝገብሮ እምበር ዝዛረቦ ብዙሕ ሃተፍተፍ ዘይብል። ስለዚ ደቂ ህግደፍ ጻዕዳ፣ ደቂ ህግደፍ ጻዕዳ፣ ደቂ ህግደፍ ጻዕዳ፣ ደቂ ህግደፍ ጻዕዳ፣ እዚ ደምስሱ ካብ ሓንጎል። ወዲ ኤረይ ጻዕዳ ተበልካ፣ ኤርትራዊ ሓወይ ተበልካ፣ ጅግና ሓወይ ተበልካ፣ ምዑት ሓወይ ተበልካ፣ ምዕቲ ሓብተይ ተበልካ፣ ንኹሉ ብማዕረ ንሃገራዊ መንነት ዘለዎ እዩ ዝግባእ። ዳውን ዳውን ኣቦኡን ኣዲኡን ዋጋ ዝኸፈለላ ሃገር ኣይምልከተካን እዩ ኣይትብሎን። ኣተሓሳስባ ፍልልይ እምበር ሃገራዊ መንነት ምሻጥ ኣይኮነን። ሃገራዊ መንነት ምዕዳል ከኣ ኣብ ሶሻል ሚድያ የለን። ንኹሉ ሰብ ዝተጋገየ ኣሪምና ኣብ ሓደ መስመር ንመፀሉ ከዓ ትምክሕትነት ዝበሃል ክህሉ የብሉ። ነንሕድሕድካ ምምኽኻሕ፣ ነንሕድሕድካ ከዓ ምውንጃል ክህሉ የብሉ። ምናልባት ኩሉ ግዜ እንታይ ይብሉ ኣቦታትና፣ ኩሉ ዝነፍርሲ ዝብላዕ ኣይኮነን። ኩሉ ብዛዕባ ህግደፍ ዝምድር ህግደፍ ማለት ግን ኣይኮነን። በሰላ ዘለዎ ኣሎ ኣብቲ ውሽጢ። 30 ፌስቡክ እንድሕር ኣለዎ ሰብ በቲ ሓደ ህግደፍ ክኸውን፣ በቲ ሓደ ከዓ ንህግደፍ ክዕኑ ካድሪ ኣብ ዝሓለፈ ዓመታት ብዙሕ ግዜ ዝተዛረብናሉ ርኡይ። ወዲ ድሙ ከም ቀደሙ፣ ወዲ ሓራም ሓራም፣ ወዲ ሓሳዊ ሓሳዊ፣ ወዲ ሰራቂ ሓሰራቂ፣ ከምኡ እዩ ባህሪ ዘለዎ ሰብ ከዓ። በቲ ሓደ ካልእ ሰብ መስል፣ በቲ ሓደ ከዓ ካልእ ሰብ መስል። ለይቲ ለይቲ ደጋፊ፣ ቀትሪ ቀትሪ ደጋፊ፣ ለይቲ ለይቲ ከዓ ዕናዊ ሃገር። ነዚ ሕጂ መን እዩ ዝፈልጦ እንድሕር ኢልና፣ እቲ ህግደፍ እየ እንድሕር ትብል ኮንካ፣ ህግደፍ እንታይ መለኮታዊ ሓይሊ ይፍለጦ። ምስ ኩነታት ተቐያየር። ርእሰ ተኣማማንነትካ ኣሕድር። ሓው ጸሊኤ ኢልካ ካብ ጓና ኣይተፍቅር። ሓውኻ እዩ ሓውኻ፣ ካልእ ይብልካ። ኢትዮጵያዊ ኹን የመናዊ ኣይንታይካን እዩ ንዓኻ፣ ጎረቤትካ እዩ። ጎረቤት ኣፍቂረ ኢለ ሓወይ ኣነ ኣይጉሕፍን እየ። ተደኺሙ ሕግዞ፣ ተደኺሙ ሕግዘኒ። ተተሓጒሱ ሕጎስ ምስኡ፣ ተሓዚኑ ክሓዝን ምስኡ። እዚ እቲ እንኮ ንዓይ ከንብረኒ ዝኽእል፣ እንኮ ኤርትራውያን ከንብረና ዝኽእል ከኣ እዚ ምርጫ። እዚ ቀደም ኣብ 21 ክፍለ ዘመን እንተለና ከምዚ ዓይነት እንድሕር ንሓስብ ኮይና ኣብቲ ናይ ቀደም ንምለስ ኣለና። ኣርባዓታት ሓምሳታት ዘእተውዎ ጸላእትና ነንሕድሕድና ብኣውራጃ ብኣውራጃ ብገለ ብገለ እዚ ክተርፍ። ኩሉ ኤርትራዊ ማዕረ ከም ስኒ ኣድጊ ነዛ ሃገር እዚኣ ብሉጽ ሕሩይ ዋጋ ዓጽሚ ደም ህይወት ከፊሉ። ኤርትራ ንመን ትግባእ? ንኤርትራውያን። ንመን ብዘየገድስ። ኤርትራ ንመን ትግባእ? ንኤርትራውያን። ንመን? ነቶም ብሉጽ ሕሩይ ዝኸፈሉ። ሃገራዊ መንነት ንግባእ ንኤርትራዊ ጥራይ። ኣይምሰልኩም ሕጂ ነዚኦም ዳውን ዳውን ዝብሉ ዘለዉ፣ እዚ ሓድሽ መንነት ዝወፅእ ዘሎስ ኣይምልከቶምን እዩ ትብሉ ዘለኹም። ሃገራዊ መንነት ግብልከቶምን ፈረቓ። ሃገራዊ መንነት ኣይግብኦን እዩ ዝብል ሰብ የለን፣ ኣይትጋገ። ሃገራዊ መንነት ነፍሲ ወከፍ ኤርትራዊ ማዕረ ከም ስኒ ኣድጊ። ንሃገራዊ መንነት ዝምንጥሎ ገበን ክገብር የብሉን። ንሃገራዊ መንነት ዝምንጥሎ ገበን እንተገይሩ ጥራይ ክምንጠል ዝኽእል። እሱ ኸኣ እንታይ እዩ? ብሕጊ ጥራይ ይተሓዝ እምበር ሃገራዊ መንነት ግን ኣይሕከኽን። ሓድሽ መንነት ወፅእ ኣሎ። ዳውን ዳውን ኣይምልከቶን እዩ ትብሉ ሰባት ኣለኹም። ኣይትጋገዩ። ሃገራዊ መንነት ዝሕድጎ ንዝኾነ ኤርትራዊ የለን። ሃገራዊ መንነት ነፍሲ ወከፍ ኤርትራዊ ማዕረ ከም ስኒ ኣድጊ። ንህላወ ነቲ ሃገር ንትግባረ ናይቲ ሃገርን ከኣ ማዕረ መሰል ኣለዎ። ሕማቕ ዕድል ኮይኑ ካልእ ሓሳብ ኣምፂኡ ወይ ካልእ ጉድለት ኣምፂኡ፣ ነቲ ጉድለቱ ክንእርሞ፣ ነቲ ጉድለቱ ከነመዓራርዮ እምበር ንዕኡ ቀቲልና ካልእ ዜጋ ኣይነፍርን ኢና። ንዕኡ ደምሲስና ካልኦት ዜጋ ኣይንፀርን ኢና። ንዕኡ ኢና ንዕርዮ ንፀርቦ ዘለና። ኣወንታን ኣሉታን ክልቲኡ ተፈጥራዊ ባህሪ እዩ። ጸላምን ቀትርን ማለት እዩ። ከምኡ ጌርኩም ስእልዎ። ተፈጥራዊ ባህሪ እዩ። ጸላምን ቀትርን። ስለዚ ኣወንታን ኣሉታን። ነቲ ኣወንታ ዝኣምን እንድሕር ኮይኑ፣ ነቲ ኣሉታ ዝኣምን ከኣ ናብ ልቡ ክመልሶ ኣለዎ። ናብ ስነ ሓሳብ ናቱ ክእትዎ ኣለዎ። በቲ ሓያል ስነ ኣእምሮኣዊ ኣቃውማ ዘለዎ ማለት እዩ። ስለዚ ሃገራዊ ንቕሓት ክንብል ከለና፣ እቲ ዝነቕሐ እምበር ዘይነቕሐ እኮ ኣይኮነን ዝብል። እቲ ዝነቕሐ እኮ እዩ ደንቅሕ። እቲ ሃገራዊ ዕጥቂ ዘለዎ እኮ እዩ ዕጥቂ ዓጢቑ ነቲ ሕማቕ ቫይረስ ዝቐትል። እቲ ነንሕድሕድና ዘነዓቐና ዘሎ ዘይከውን ሓሳብ እዩ፣ ኣጉል ብጸላእትና ዝመጸ እዩ። ኣውራጃታት እንድሕር ሪኢኹም፣ እዘን ሰለስተ ኣውራጃ እየን ዝቃተላ። ኣውራጃ ሰራየ፣ ሓማሴን፣ ኣከለጉዛይ። ኣብ ናዕምራ ይከይድ፣ ኣብ ሳሆ ይከይድ፣ ዋላ ኣብ ሕዳረብ ኣይከይድ። እዚአን ሰለስተ እዚአን ትግርኛ ዝዛረባ፣ እዚአን እየን እተን ኣብዚአን ሓይሊ መጥቃዕቲ ዘሎ። ንሓደ ጅግና ትገብሮ፣ ንሓደ ከዓ ወኻርያ ትገብሮ። ከምኡ ይኮን። ዝኾነ ሕብረተሰብ ነናቱ ባህሊ ኣለዎ፣ ነናቱ ክብሪ ኣለዎ፣ ነናቱ ቋንቋ ላህጃ ኣለዎ። ብላህጅኡ ቋንቋ ክዛረብ መሰል ኣለዎ። በቲ ዝዓበየሉ ባህሊ ክግዛእ ናቱ መሰል ኣሎ። ባህልን ላህጃን ነናይ ከባቢኻ ስለ ዘሎ። ኣነ ወዲ ጋሽ ዝዛረቦ ምስ ወዲ ከበሳ ዝዛረቦ ሓደ ዓይነት ክመጽእ ኣይክእልን እዩ። ላህጃ እዩ። ትግርኛ ይኹን ላህጃ ግን ንፈላለ። ባህሊ ኣብ ዞባ ጋሽ ባርካ ዘሎ ባህሊ ኣብ ከበሳ ኣሎ ክብለኒ ዝኽእል ሰብ የለን። የለን፣ ካልእ ባህሊ እዩ ዘሎ። ወይ እቲ ዝተበከለ ኸውን ወይ ከዓ እቲ ሓደ ከዓ ከም ዘለዎ ስሩዕ ክኸውን ይኽእል። እዚ ኩሉ ግዜ ንሕና እንድሕር ከምዚ ከም ዘሎ እንድሕር ንፈልጥ ኮይና ሓደ ኣካል እዩ። ነንሕድሕድካ ከነዓቐካ ዝኽእል ጸላኢ እዩ። ነቲ ሓደ ጅግና ገብሮ፣ ነቲ ሓደ ወኻርያ፣ ነቲ ሓደ ኸዓ ዓጽምኻ ጽሩይ ገብሮ፣ ነቲ ሓደ ረሳሕ ገብሮ። ኣብ ስደት መጺኡሲ ወዲ በይ ዓዲ እንድሕር ዝብል ኮይኑሲ ወዲ ናይጀርያ ጓል ሒዛ ዘሎ ክትመጽእ። ንኤርትራዊ ወዲ መን ኢኻ? ወዲ ዞባ ደቡብ ዲኻ? ከበሳ ዋላ ክሎግዛይ ዲኻ ሰራየ? ኖ። ኣበይ ኢኻ ዘለኻ ቅድም? እቲ ዘለኻዮ ሓቦን ኣሞን ሓትነን ዘይብሉ ዘመን ኢኻ ዘለኻ። ወሸለ ዕድለኛ ኮይና ሓዋ ሒዛትልካ መጽያ፣ ሓብቱ ሒዙልካ መጽዩ። ወዲ መን ዓዲ ክትብል ኣብዚ? እሞ ኣብ 21 ክፍለ ዘመን፣ እሞ ቀዳማይ ዓለም ዘለኻ ሰብስ ከምዚ ኢልካ ዝረብ፣ እዚ ናይ ባዕዲ እዩ። እዚ ክተርፍ ኣሎ። እዚ ዝመጽእ ዘሎ ዓመት ኣውራጃዊ ምትእኽኻብ ጠቕላላ ክረአ የብሉን። ኣውራጃዊ ምትእኽኻብ ማለት ንህዝቢ ኣናዓይካ ኣብ ነንሕድሕድካ ፑንትላንድ ሶማሊላንድ ጌርካ ምቅታል ማለት እዩ። እዚ እውን ጠቕላላ ካብ ሰረቱ ክንሓኮ ኣለና። ብሃይማኖት ኣይንሕመን ኢና። ሃይማኖትና ድቑሪ እዩ። ብሃይማኖት ኤርትራዊ ሕርኽርኽ ኣይብለን። ተመፅዩ ካልእ ሃይማኖት ኣብ ክርስትና ጉድለት እንተሎ ኣብቲ ሃገር ወላ ንምንታይ ኣብ ካርሸሊ ደየንብሮም ኣይግድሰናን። ኣብ ምስልምና ጉድለት ኣሎ ወላ ንምንታይ ኣብ ካርሸሊ ደየንብሮም? ምኽንያቱ ንሕና ብሃይማኖት ኣይኮንናን ናፅነት ኣምፂና። ብሃገራውነት እምበር ብሃይማኖትነት ናፅነት ዝመፀ የለን። ሃገራውነት ክበሃል ከሎ ከዓ ኩሉ ሰብ ከፊሉሉ ዋጋ፣ ንኩሉ ሰብ ዝኸፈለሉ ዋጋ ዝተረኽበ ናፅነት ኩልኻ ከዓ ብፀላም ዓይንኻ ክትሕልዎ እዩ ዘለካ፣ ጌጋ ከይፍጠር ኣብዚ። ስለዚ እዚ ዝመፅእ ዘሎ ዓመት ክንብል ከለና ክንማፃባዕ እንድሕር ኮይና ኩሉ ኣብ ውሽጥና ዘሎ ጌጋታት ኣሪምና ሓወይ ሓብተይ ክንበሃል ክንኣለ። ኣቕሽሽትና ኹን ዓለምና ወላ መራሕትና ኹን ወላ እቶም ተራና እንታይ ክንገብር ኣለና? ሓወይ ሓብተይ ክንበሃል ክንክእል ኣለና። እዚ ዘለናዮ ዘመን ኣልካሒዳ ዘመን፣ ሓው ንሓው ዝፃላኣሉ፣ ሓው ንሓው ዝቀያየመሉ፣ ሓው ንሓው ዝቐንኣሉ፣ እዚ ኩሉ ግዜ እንተሪእኹሞ እዚ መንፈሳዊ ሰይጣን መንፈሳዊ ናይ ኣምላኽ እንብሎ እንድሕር ኣሎ ኮይኑ ኣብኡ ዓይነት እምነት እንተለና ኣየናይ እዩ ንዓና ዝበልፀና? ኣብቲ መንፈሳዊ፣ ንዓና ከኹርዓና ክሕብነና ዝኽእል ከኣ መንፈሳዊ ሃገራውነት ክሓድረና ኣለዎ። ሕጂ መንፈሳዊ ሃገራውነት ምንቁር እዩ። ምኽንያቱ ሓወይ ሓብተይ እዩ ድብለካ። እዚ ኩሉ ብሶሻል ሚድያ ዝረአ ከኣ ኣብ ባይታ የለን ኣብ ኤርትራ። እቲ ዝገርመኩም የለን። ፍጹም ኣይትረኽቦን ኢኻ ከይድካ። ፍጹም ደሊኻ ኣይትረኽቦን ኢኻ። ደሊኻ ኣብ ኤርትራ ዘይትረኽቦ ኣብዚ ግን እንታይ ገይሮም? ነንሕድሕድና ተተፋኒንካ ብስግር ስግር ጽርግያ ትኸይድ። ስለምንታይ? ሓደ ካብቲ ስንፍናና እዩ። ሓደ ካብቲ ምልክት ዝተጠቐምሉ ጸላእትና እዩ። ከይህሉ ፑንትላንድን ሶማሊላንድን ሞይቱ ኣይባኸዩን እዮም። ሓንቲ ሃይማኖቶም፣ ሓንቲ ባህሎም፣ ሓንቲ ኣቦኦም፣ ሓንቲ ኣዲኦም ብሰንኪ ፖለቲካዊ ምትእትታው። ንሕና ኸኣ ናብዚ ደረጃ እዚ ከይንወርድ ኣብ ሶሻል ሚድያ ዝረአ ዘሎ ጉድለታት ኩሉ ክነርሞ ኣለና ኣብ ዝመጽእ ዘሎ ዓመት። ምትእኽኻብ ኣውራጃነት በትኖ፣ ምትእኽኻብ ሃይማኖትነት በትኖ፣ ምትእኽኻብ ዓድነት በትኖ። ምትእኽኻብ እንታይ ደኣ ከተምጽእ ኣለካ? ሃገራውነት። ኣነ መን እየ ክትብል ኣለካ? ኤርትራዊ እየ በል። ካልእ ንዓና ዝኾነ ይኹን ኣየዋጻናን። ዝኾነ ይኹን ኣየዋጻናን። ከዋጻና ዝኽእል እንታይ? ትርጉም ሃገራውነት ምፍላጥ እዩ። ትርጉም ሃገራውነት ዝፈልጥ ከኣ ሃገራውነትና ኸኣ ፍቕሪ እዩ። ሃገራውነትና ኸኣ ክብሪ እዩ። ሃገራውነትና ሕድሕድ ምትሕልላይ እዩ። ሃገራውነትና ኸኣ ኣነ ክጸንሕ ዘይኮነ ንስኻ ጽናሕ ኣነ ክስዋእ እዩ። እዚ ታሪኽና እዩ፣ ሃገራውነትና ምልክት ዕላማትና እዩ። ስለዚ እዚ ባንዴራ እዚ ክስዋእ ከሎ ክንደይ ብሉጻን ከም ዝተሰውእሉ፣ ክንደይ ብሉጻን ከም ዝተኸፍልሉ እንድሕር ንፈልጥ ኮይና፣ ንሕና ኣብ 21 ክፍለ ዘመን ክንበኣስ ኣይግባኣናን። ንሕና ክንቀያየም እውን ኣይግባኣናን ብጭራሽ። ወጺና ኣለና፣ ትርጉም መውጺእና ምፍላጥ እዩ። ወይ ብትምህርቲ ብሉጻን፣ ወይ ከኣ ብገንዘብ ሰብ ርእሰ ማል ኮይንና፣ ወይ ብሞያ ዕጥቂ ዓጢቕና፣ ነዛ ስፍራ ጀጋኑ ከይድና፣ በቲ ዘለና ጌርና ክንነብረላ ዝኽልክለና ሓይሊ የለን። ሃገር ክትህሉን ዘይክትህሉን ግን ህዝብታት ቅድም ነንሕድሕዲኦም ክፋቐሩ ኣለዎም። ህዝብታት ነንሕድሕዲኦም እንተተፈቓቒሮም፣ ህዝብታት ኣብ ሓደ ኣካል እንተመፂኦም ዝደፍሮም የለን። ስለዚ ንሕና ተደፊርና ከይንነብር ነንሕድሕድና ቅድም ክንከባበር ኣለና። ባዕዲ ክመፅእ ከሎ ዋላ ብሕሜታ ነየበሉ ጓሓፍ። ሓማይ ሰብ ብጉርካ ጥፋእ በሎ፣ ደይ ወዲ ዓድኻ ከ እንታይ ድዩ ምልከቶ? እንታይ ድያ ምልከታ? ጥፋእ በሎ። ብዛዕባ ኣውራጃን ኣውራጃትነን ድዕለካ ህልም በል በሎ ብጉርካ። ኪድ። እንታይ ድኾነ ኣውራጃ? እንታይ ድኾነ እዩ? እዚ እንተኢልናዮ ንምንባርና ሓደ ቀጸላ ኣለና ንቕድሜና ማለት እዩ። ናጽነት መጺኡ ኣተዓቓቕባ ናጽነት ዋላ ምንባር ንሕና እውን ንዘለኣለም ኩሉ ኤርትራዊ ኣብ ሓንጎሉ ከመዝግቦ ዘሎ ኣነ ኤርትራዊ እየ ኢና ክንብል ዘለና። ኣነ ኤርትራዊ እየ እንተኢልካ ኣበይ ዓድኻ ክትብሎ ትኽእል ኢኻ፣ መን ኢኻ ሽምካ ኢኻ ክትብሎ ዘለካ። ምኽንያቱ ኣነ ሽምን ዓድን መፍለይ ትቕመጠሉ እቲ ኸዓ መጸውዒ ናትካ እዩ። ትጽውዓሉ እንተዘይኮይኑ ግን ኣብ ውሽጢ ዓጽምን ደምን ትሕተተሉ ግን ኣይኮነን። እንተሪእኹሞም ጠንቂ ሰራም ዘለዎም ዝመጻኻሉ ዓድን እንታይን ኣብዚ ናዕቢ ክፈጥሩ እንድሕር ደልዮም እዞም ደቂ ማሕበር ለማኖ ትግራይ፣ ኣነ ሪኢኻ ወዲ ኣኮለ ጉዛየ ከምዚ እየ ኣብ ከምዚ ወይደ፣ ኣነ ወዲ ሰራየ እየ፣ ኣነ ወዲ ሓማሴን እየ፣ ከምዚ ካርነሽም ዓብየ ደገለ መለ። መን ጠዊቕዎ እዩ? እዚ ዕላማ እዩ። ከምኡ ገይሮም እዮም እኳ ንዓና ኣብቲ ዝደኸመ ዝተሓተ ክወስዱና። ንሕና እኳ ብህይወትና ከለና እዚ ጌጋ ዝረኣናያስ ደቅና ደቂ ደቅና ደኣ እንታይ እዮም ክብሉ? ናትና እዮም ዝመሃሩ። ንሕና ኣብነታውያን ክንኮኖም፣ ኣቦታትና ኣብነታውያን ነይሮም፣ ንሕና ከ ኣብነታውያን። ኣብ ሶሻል ሚድያ ከ ከምኡ ክንገብር ኣለና። እዚ ዝመጽእ ዘሎ ዓመት 2020 ብኸመይ ኢና ክንቅበሎ? ሓንጎልና። ኣነ ምናልባት ኩሉ ግዜ ንዝኾነ ሰብ ኣነ ዝብሎ ኣለኒ። ሓደ ነገር ክገብር እየ እንተልካሲ ነታ ትመጽእ ዘላ ዓመት፣ ሓደ ክገብር እየ ነታ ትመጽእ ዘላ፣ ከምኡ ክብሉ የብሉን። ካብዛ ዘለዋ ዕለትን ሰዓትን ሓደ ተበግሶ ክህልዎ ኣለዎ። እቲ ዕዉት ሰብ ኣብኡ እዩ ዝኣምን። ዕዉት ክትከውን ተኾንካ ተበግሶ ናትካ ንጡፍ ክኸውን ኣለዎ። ክኸይድ እየ ኢልካ ከይከድካ ተምጽኦ ነገር የብልካን። ከይሰጎምካ ተምጽኦ ነገር የብልካን። ኣብቲኣ ኣላ ብኬረ ከምጽኣ እየ እንተኢልካ ክትከይድ እዩ ዘለካ፣ ክትስእ እዩ ዘለካ። ኣነ ክገብሮ እየ እንተኢልካ ከ ካብዛ ሕጂ ሰዓት ኢኻ ክትብገስ ዘለካ። ስለዚ እዛ 2020 ከ ኣትያ እንድያ ዕለታ፣ ኣብዛ 2020 ትመጽእ ዘላ ኩላህና ኤርትራውያን ንምንታይ ክንጎይድ ዘለና? እታ ስጉሚ ንሰላም ነንሕድሕድና ምክብባር ምፍቓር። ዘሎ ጉድለታት ተጸባጺብካ ዘይኮንካ ኩሉ ነቲ ሕድገታት ገዲፍካ። ንኹሉ ገዳዲፍና ኣብ ሓደ መስመር ንመጸሉ፣ ኣብ ሓደ ሓሳብ ንጥመረሉ፣ እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ኣነ ተቃዋሚ፣ ኣነ ደጋፊ፣ ፍጹም ከምኡ ዝበሃል የለን ኣብ ደገ ዲያስፖራ። ደጋፊ ዝበሃል ብባላ ዝድግፍ የለ፣ ተቃዋሚ ዝበሃል ብዛዕባ ተቃዋሚ ሃገር ድዕንወ የለን። ኣይኮነን ዶ ኣብ ዝደለኻዮ ዘመን እቲ ሓያል ዝበሃል ኣሜሪካ ንኤርትራ ክትዕኑ ይትኽእል ኢና ኣብ ሰዓት እዚ። ምናልባት ዝኾነ ኤርትራዊ ክፈልጦ ዘሎ። ንህዝብኻ ሰላም ክኸልኦ እየ፣ ንህዝብኻ ሽግር ከምጻሉ እየ፣ ንህዝብኻ ነንሕድሕዱ ከጻልእ እየ። እዚ ሓደ ዕላማ ናትካ፣ ዕላማ ናትካ ክኸውን ኣበይ በጽሓልካ ትርእዮ ትኽእል ኢኻ። ሃገር ከም ሃገር ግን ኣይኮነን ሕጂ ከም ሃገር ኤርትራ ኮይኑ ሽማ ከም ዓለማ ባንዴራኣን በልቢላ ንኤርትራ ክስዕራ እየ፣ ከምዚ ክገብራ እየ፣ ገለ መለ እዚ ኖ። ጉድለት ኣሎ ኣብ ኤርትራ፣ ወሎ። ጉድለት የለን ትብል ሰብ ከይትህሉ ኣሎ። ነቲ ጉድለት ግን ተኣወንታ ከሎ ዶ? እወ፣ መሊኡ ኣሎ ጽቡቕ ነገርካ። ንኹሉ ጽቡቕ ከም ዘለዎ፣ ነቲ ጽቡቕ ጽቡቕ ንበሎ፣ ነቲ ሕማቕ ከዓ ሕማቕ ንበሎ። እዚ እዩ እቲ ሃገራውነት ዝበሃል። ዘየለ ኣሎ ኣይትበል ኣንታ ሃገር። ዘየለ ክፉእ ኣይተውሪ፣ ዘየለ ጽቡቕ ከዓ ብልጽግናታት ገለ ጌርካ ፉፍ ኣይትበል። ምኽንያቱ ኣቦታትና ኣብ ጃህራን ትምክሕትን ኣይኮኑን ዝኣምኑ። ኣብ ክውንነት ስለ ዝኣምኑ፣ ኣብ ክውንነት ኣብቲ ሃገር ዘሎ ብኸመይ ንዕርዮ፣ ብኸመይ ንበጽሖ፣ ብኸመይ ንሰግሮ፣ ብኸመይ ነቲ ዝደለናዮ ምዕባለ ንበጽሖ እምበር፣ ዘየለ ምዕባለ ኣሎ ወይ ዘየለ ክፉእን ዕንወትን ኣሎ ኢልና ከዓ ኣይንዛረብ። ክልቴና ኣብ ሓደ መስመር ከምጽኣና ተኾይኑ ንዘሎ ከም ዘሎ ክንከዶ ኣለና። ስለዚ ኣነ ምናልባት ኩላህና ኤሪትራውያን ኢና። እዛ ትመጽእ ዘላ ዓመት ዝተቐየምኩም እንተለኹም ብዛዕባይ ኣብ ልዕለ ዘለኩም ኣረኣእያ ኔጌቲቭ እንተሎ፣ ኣነ ኣብ ዝኾነ ይኹን ኔጌቲቭ ኣረኣእያ የብለይ። ንዓይ ክጥዕመኒ እምበር ንዓኹም ክጥዕም ኣይኮንኩን። ዝተቐየምክዎ ሰብ ዝበሃል ኣብ ሶሻል ሚድያ ከዓ የለን። እንተሎ ከዓ ብውልቃዊ ጽልኢ እምበር ብሃገራውነት ጽልኢ የብለይን። ብውልቃዊ ጽልኢ ዝበደለካ፣ ዝበደልካዮ ግልምታት ናይካ፣ ናይ ውሽጥኻ እንተሎ ሕራይ፣ እዚ እውን ይቕረ ይቕረ ተባሂልና ዘይፍታሕ ነገር የለን። ብሓፈሻ ብሃገርን ሃገራውነትን ግን ዝኾነ ሰብ ኣብዚ ገዛና ወይ ብኣይ ይኹን ብኻልእ ኣነ ዘይፈልጦ ነገር እንተሎ ኣነ ቂምታ ዝበሃል የብለይን። ምስ ዝኾነ ሰብ ክቕየም እውን ኣይደልን እየ። እንታይ ትደሊ እንተልኩምኒ ትምኒታት ናተይ ግን ኣለኒ። ሓደ ትምኒት ኣለኒ፣ ሓደ ራኢ ኣለኒ። ራእይ እንድሕር እንታይ እዩ ተልኩም፣ ሃገረ ኤርትራ ብዘይ ኣፈላላይ፣ ብዘይ ዝኾነ ይኹን ነንሕድሕድካ ምንዕዓቕ፣ ብዘይ ዝኾነ ይኹን ነንሕድሕድካ ምንዕዓቕ፣ ኣብ ሓደ መስመር፣ መስመር ሓዲድ ሰላም፣ መስመር ሓዲድ ፍቕሪ፣ መስመር ሓዲድ ምትሕልላይ፣ መስመር ሓዲድ ሕድሕድ ምክብባር፣ ኣብ ከምዚ መንገዲ ወይ ከዓ ኣብ ከምዚ መገዲ ባቡር ኣብ ሓደ ተጸንቢርና ኣብ ሓደ ክንጓዓዝ፣ እዚ ናይ ለይትን ናይ ቀትርን ድሌተይ ትምኒተይ እዩ። ካልእ እዚ ውልቃዊ ቅርሕንቲ ብዛዕባ ኣብ ሃገር ከምዚ ኢሉኒ ከምዚ ኢሉኒ ግን ዝኾነ ሰብ ኣነ ኣይቅየምን እየን። ዝኾነ ሰብ ቀይምኒ ወይ ተቐይምኒ ዝብል እንተኾይኑ በዚ ኣጋጣሚ ንኩሉ ኣብ ተኸታታሊ መደብና ይቕሬታ ይሓትት። እዛ ትመጽእ ዘላ ዓመት ግን ዓመተ ሰላም፣ ዓመተ ፍቕሪ፣ ዓመተ ምትእኽኻብ፣ ዓመተ ኩሉ ሰሰናይ ብልጽግና ንኩሉ ህዝቢ ኤርትራ ክኾነልና ብስመይን ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ ንኩላኹም ይብጻሕኹም ይብል። ስለዚ ተረፈ ተሪፉ ኣሎ፣ እቲ ዝሓለፈ ሓሊፉ ኣሎ፣ እቲ ዝመጽእ ዘሎ እዩ እሞ ኣብ ዝመጽእ ኸዓ ኣብቲ መገዲ ሓዲድ ናይ ባቡር ዘሎ ንብሎ ንሕና ዝተረረ ናይ ሰላምን ናይ ፍቕርን ናይ ሓድነትን ናይ ምዕባለን ጽምዶ የራኽበና። ምናልባት ጽባሕ ድሕሪ ጽባሕ ግዜ እንተለና ክንኣቱ ኢና፣ እንተዘየለ ኸዓ ደሓን። ብዝኾነ ግን ብሓፈሽኡ ርሑስ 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 ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ንኹሉ ተኸታታሊ መደብና መደብ ደቂ ሓደ ልቢ ኣብዚ ፌስቡክ ዘሎ ንኹሉ ህዝብና ብሓፈሻ ይግበረልና እናበልኩ፣ ሰሰናዩ ኣብ ዝመጽእ ዘሎ መደብና መደብ ደቂ ሓደ ልቢ የራኽበና። ከምቲ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና፣ እዚኣ ከይትርስዕዋ። እዚኣ ክንብል ከለና እንታይ ምስ ንገብር እዮም ግን ክኸብሩን ክምስገኑን ዝግብኦም ሰላም ሰማእታትና? ሕድሮም ምስ ንዕቅብ፣ ኣብ ታሪኾም ምስ ንጸንዕ፣ ሕድሕድ ምስ ንከባበር፣ ምስ ንፋቐር፣ ሕድሕድ ምስ ንተሓላለ፣ መጻኢት ኤርትራ እውን ከምቲ ንሶም ዝሓልዩላ ምስ ንሓልየላ፣ ምስ ነፍቅረላ፣ እዚ ሕድሪ ሰማእታት ይበሃል። ዝጠመዩን ዝዓረቑን ስድራ ቤቶም ምስ ንሕግዘላ፣ እዚ እውን ሕድሪ ሰማእታት እዩ ዝበሃል። ስለዚ ክኸብሩን ክምጎሱ እንተኾይኖም፣ ቅድም ቀዳድም ሕድሕድ ንከባበር፣ ሕድሕድ ንፋቐር፣ ሕድሕድ ንተሓላለ፣ ሓወይ ሓብተይ ንበሃል። ዝተጸገሙ ስድራ ቤታት ተለዉ ከዓ ብሓባር ንሓግዝ። ኣይንዘላለፍ፣ ኣይንነዓቕ። ካብ ኩሉ ሰብ ንሰብ እንድሕር ዝንዕቆ ኮይኑ ቅድም ንነብሱ እዩ ዝንዕቃ ዘሎ። ሰብ ንሰብ ኣይንዓቕን። ዝኾነ ሰብ ወዲ ኣርኣያ ሰለስተ ስላሴ ሰብ ሰብ ኣይነዓቕን እዩ። ተተጋጊኻ ተጋጊኻ፣ ተተጋጊኺ ተጋጊኻ ክንብሎ ጥራይ ዘለና እምበር ኣይንንዓቆ። ስለዚ ኣብ ከምዚ ከዓ ንዝሓመመ ምሕረት ኣውሪዱ ንዘለና ከዓ ሰላምን ፍቕርን ኣውርደልና እናበልኩ፣ እታ ክብርን ሞጎስን ትብል ዘላ ግን ከይንርስዓ ሓይኽ ኣቢልና እንታይ ምስ ንገብር እዮም ዝኸብሩን ዝምጎሱን? ስንኩላትና ምንኣስ ሰማእታትና እዮም። ዓይኒ ዝነበሮም ከምዚ ኸማይ ዓይኒ ዘይብሎም፣ እዝኒ ዝነበሮም ከምዚ ኸማይ እዝኒ ዘይብሎም፣ እግሪ ዝነበሮም እግሪ ዘይብሎም፣ እዚኦም እውን ምንኣስ ሰማእታትና እዮም። ንዕኦም እውን ኩሉ ግዜ ክብርን ሞሳን ሓበንን ዝሰማዓዮም። እንታይ ምስ ንኸውን ንሕና እዮም ሓበን ንስምዖም? እዚ እውን ናትና እዩ። ሕድሕድ ተኸባቢርና ሃገር ክነልምዕ፣ ሕድሕድ ተኸባቢርና ሃገር ክንሃንጽ፣ ሕድሕድ ተኸባቢርና ህዝብና በልጺግና፣ ኩሎም ስደተኛታት ናይ ዓለም እንታይ ይመስሉ ንሃገሮም ዘለዎም? ኣብ ከምኡ ተመርኪሱ። ስደት የፋቕር እምበር ኣየጻልእ ንልቢ ዘለዎ። እስራኤላውያን እቶም ቀዳሞት ስደተኛታት ናይ ዓለም እዮም። ሕድሕድ ይከባበሩ፣ ሕድሕድ ስለ ዝተፈቓቐሩ ነዚ ሓይሊ ደርማስ ዝኾነ ሓይሊ ወኒኖም ነብሩ። ንሕና ኸዓ ከምኡ። ስለዚ ኩላህና ኸዓ ብዛዕባ ሃገርን ሃገራውነትን እንድሕር ንሓስብ ኮይና ሃገር ፍቕሪ እዩ እምበር ጽልኢ የለን። ሃገር ማለት ኣደ ማለት እዩ። ኣደ ኸዓ ፍቕሪ እያ ትምህር እምበር ጽልኢ ኣይትምህርን እያ። ኣደ ኸዓ ደቃ ተፋቒሮም ክነብሩ እምበር ተጻሊኦም ክነብር ኣይትወልድን እያ። ስለዚ ሃገራውነትና ኩሉ ግዜ እንታይ እዩ? ነንሕድሕድና ተኸባቢርና ነዚ ዝመጽእ ዘሎ መንኮርኮር ምዕባለ ንሕና ክንቋደሶ ተኾይንና ኸዓ ሕድሕድ ንከባበር። እዚ ሶሻል ሚድያ ዘሎ ጽልኢ በለካ ይኽዓካ ወረ ንግደፍ። ወረ፣ ሓሶት፣ ሕሜታ፣ ሓይጣት ነፍሲ ወከፍ ሰብ ክፈልጦ ዘለዎ እዚ። ዝፈልጦ ተኾይኑ ኸዓ ከተግብሮ ኣለዎ። ስለዚ ካብዚ ንውፃእ እናበልኩም ከምቲ ወትሩ ሰሰናዩ። ዓወት ንህዝብን መንግስትን ኤርትራ። ዓወተ እግሪ ርሒብ ገቢል ኤሪትርያ።